Awesome Jewelry። እንታይ እዋንኩም ደኣ? ኣብዚ ቀረባ መዓልታት እኮ እየ ሒዘዮ። ኣሰራርሓና ስሉጥን ጽፉፍን እዩ። ዋው፣ ኣማን ብኣማን ኣውሳም ጁለሪ። ኣውሳም ጁለሪ፣ ቤት መሸጣ ወርቂ። ኣውሳም ጁለሪ ከም ወትሩ ዓማዊሉ ንምሕጓስ ብዓይነቱ ጽሩይን ብሉጽን ኣብ ሃገረ ኣሜሪካ ብናይ ላቦራቶሪ ምርመራ ሓሊፉ ብቕዓቱ ዝተረጋገጸ ወርቂ ቀሪብልኩም ኣሎ። መኽሰብና ዕግበት ዓማዊልና እዩ። ኣውሳም ጁለሪ ናብ መላእ ዓለም ንዓማዊሉ ብውሑስ ኣገባብ ንብረቶም ዘረክብ እሙን ትካል እዩ። ኣውሳም ጁለሪ፣ ደውሉልና፣ ብኣገልግሎትና ከም ትዓግቡ ኣይንጠራጠር። ተኸናኺንካ ሓዘኒ፣ ወራዝት ከየወዛኒ። ኣነ ግን ዓዲ እየ ዝፈቱ። መፅየ ሳልስቲ ገይረ እንዳ ብዙ ስዋ ሰትየ፣ በትረይ ሒዘ እንዳ ብዙ ኣቱ ነይረ። ብቁል እንታይ በሊዐ ገለ፣ ዕሩይ። ብዙ፣ ብዙ ብእዋን ፍቕረይ ተማነና። ላላሎ፣ ላላይ፣ ላሊሌ፣ ኣታ ተኾዕለ። ረሲዱ እታ ላላሎ። በንዓይ ተይሎምን መሸሽ፣ እታ ሃገረሰብ ተይሉ፣ እቶም ዕረፍቲ ነጢሮም ይሓንቅዎ። ኣነ ዝሕቕ። እታ ሃገረሰብ ጸርፉ ወስድዎ። ጽቡቕ፣ ብዞም ኣዝማሪኖ ኣራኺብካና፣ ህድሞና ነባሪ። ምኽንያቱ ኣብ ስነ ጥበብሲ በዓል ጅግኑ ቅድመይ እዮም ተብልኩ ኢና፣ ሓሶት ኣይኮነን። ፍልጥቲ እንዳ ስዋ እንዳ ዝማም ትበሃል ነይራ። ኣብኣ እዮም ስዋ እንዳሰተዩ ኣብኣ ይሂብዎ የማነ ባርያ፣ ነዘ ተፈላሊና ዲናን ሓዳር ጌርኪ ሰሚዐ ብወረን። ኣታ ከመይ ድበለ ደኣ ኣሎ እዚ ገለ ኢለ ለካ ምሽ ሕጂ ሆላንድ ዝቕመጥካ ኣይመስለንን ነይሩ። እታ ሰብኣይ ከዓኒ፣ እዚ ወደይ ፍርቁ ስባ ከኣ ሜስ ግበሮ። ሕጂ ከም ዝብልዎ ዘለዉ እዚኦም ደቂ ኣስመራ ዝብልዎ ኣባና እውን ይሰፍሕ እምበር ኣይውሕድን እዩ። ነትከላ ተምሲለ ዝዕበየላ ተምሲለ። ምስ ነትከላ ተምሲለ ዝዕበየላ ተምሲለ። 15 ዘን ኣንስቱ። ዓኾ፣ ዓኾ፣ ኮይደና ሓኹልቱ። ኣኻሲ ምተገብአ ነይሩ ናይ ኤርትራ ብምሉእ እኽሊ። ነዛ ዓለም ኣብ ድላይካ ትኸዳ። ነዛ ዓለም ዋና ኣብ ድላይካ ትኸዳ። ነዛ ዓለም ኣብ ድላይካ ትኸዳ። ነዛ ዓለም ዋና ኣብ ድላይካ ትኸዳ። እታ ናትካ ፓስፖርትስ ናባይ እባ ስደዳ በለለይ። እታ ናትካ ፓስፖርትስ ባ ናባይ ስደዳ። ሸቃል ሽኑ? ኣነ ሸቃል ሰዋግ። ሪያ ቢሎስ፣ ሳይግ ሽኑ ቢላሂ ትበለስ፣ ኣጀላ። ኣጀላ ከማን ዳር ሰዋግ፣ ከዲ ከሊያ ተምሺ በራያ። ብዙነሽ በለቀ ካበለትኩም ንዑ፣ የማነ ባርያ ካበለኩም ንዑ፣ ቢተሮ በስ ካበለኩም ንዑ። እንታይ ደኣ ኮንኩም ትዝንግዑ? እግዚኣብሄር እኮ ይምሕርን እንድሕር ጸዊዑ። ማሰ ዲኻ ክትብሎ፣ ኣውሎ ዲኻ ክትብሎ፣ ዋላ፣ ኮሜዲ ዲኻ ክትብሎ? ሰላም፣ ሰላም፣ ፍቕረይ ናብ ዘላቶ ብዙሕ ግዜ ኮይኑ መጽሓፍ ገዚ ገዲፋቶ ዝሬ ኤርትራና ነቲ ኤርትራና፣ ኤርትራና ነቲ ኤርትራና፣ ፈራሕ ዘይትወልድ ተርፎ ጀግና፣ ፈራሕ ዘይትወልድ ተርፎ ጀግና። ሓበን ሓበኒ ትበልዮ ዓለም ክውሰደ እንዳለኽዮ። ሰላም ንዓኹም ይኹን። ኣብ ዝተፈላለየ ኩርናዓት ዓለም ኮንኩም መደብና፣ መደብ ህድሞና ነባሪት ትከታተሉ ተዳሊኹም ዘለኹም ዝኸበርኩም ተዓዘብትና ከመይ ትኾኑ? ኣብ ዘለኹሞ ሰላምን ጥዕናን ክትህልዉ እናተመነና ድማ፣ እንሆ ንሎማዓንቲ ፍልይ ዝበለ መደብ ሒዘልኩም መፂአ ኣለኹ። ክትከታተሉና ብኽብሪ ይዕድም። ሓራይ፣ ከምዚ ትርእይዎ ዘለኹም ናይ ሎማዓንቲ፣ ፍሉይ ዝበለ መደብ እዩ። ኣብዚ ስቱድዮና፣ ዓዲመዮም ዘለኹ ኣጋይሽ ድማ፣ ከምዚ ትርእይዎም ዘለኹም ዓበይቲ፣ ኣያታትና ስነ ጥበባውያን እዮም። ደጊመ ናብዚ ስቱድዮ፣ ኩሉ ስርሖም ኣወንዚፎም ፍቓደኛታት ኮይኖም ብምምፅኦም ብሽም ኩሎም ተኸታተልቲ ህድሞና ነባሪት ከመስግነኩም ፈቱ። እንኳዕ ደሓን መጻኹም። እንኳዕ ደሓን ጸናሕ። ሓራይ፣ ከም ትርእይዎ ዘለኹም፣ ብዳንኤል ጸሃየ ቪላ፣ በርሀ ጊለ መሸሽ፣ ከምኡ እውን ግርማይ መኮነን ጅግኑ፣ በዚኣ ዘሎ ኣዝማሪ ከኣኒ ቃልኣብ ሰናይ እዮም ዘለዉ። ንሎሚ፣ ፍሉይ ዝበለ መደብ ኢና ሒዝናልኩም መጺና ዘለና። ክትከታተሉና ደጊመ፣ ይዕድመኩም። ሰናይ ምክትታል። ሕራይ፣ እንኳዕ ደሓን መጻኹም። እንኳዕ ደሓን ጸናሕኩም። ከምዚ ትሪእዎ ዘለኹም ኣብዛ ጎነይ ሊቀ ሙቃስ እየ ሒዘልኩም መጽየ ዘለኹ። ሊቀ ሙቃስ ኮ እንታይ ምዃኑ ብዝያዳ ከዓ መሸሽ ተብርሀልና ትኸውን። ደሓን ብኣ ድዩ ይጅምር? ንበዓል ጨረዋጣ ክንትብሎሲ እወ። ኣኽብሮት ብወለድና ጸንሐ እንዲ። እወ። ሊቀ ሙቃስ ንዓታ ኣዝማሪ ዝበሃል ኣክና ንዓታ ዋጣ ኣይትብሎን ኢኻ። እወ። ሕጂ ውሕሉል ኣዘራርባ ማለት እዩ። እቲ ዋጣ ማለት ናይ ሻርዕ ዘረባ እዩ። እወ። እዚ ግን ኣገባብ ዘለዎ። ሓራይ። እወ፣ ኣብኡ ከለኹ ንመሸሽ ተወሳኺ እንደ ገብረሉ፣ ዋጣ ማለት እሳ እያ፣ ሽማ ናታ እዩ። እወ። ጨራ ዋጣ እያ ትበሃል እሳ። እወ። ሕጂ ከምዚ ዝበሎ ግን ኣዝማሪ፣ ሊቀ ሙቃስ ወይ ድማ ወሃራሚ ጨራ፣ ወቃዒ ጨራ ኢልካ ክትፅውዕ ኣለካ እምበር ዋጣ ማለት ናይ እሳ እያ። ሽም ናታ እዩ። እወ፣ እሳ እያ ዋጣ ትበሃል። ጨራ ዋጣ ትበሃል። ጨራ ዋጣ ትበሃል። ብጨራ ፈረስ ስለ ዝኾነ እቲ ናታ መኸርከሪ እወ። ሽም ናታ። ሕጂ ሰብ ግን እቲ ዋጣ ድዩ? ኣታ ዋጣ ንዓስከ ገለ። ጌጋ እዩ። እወ፣ ጌጋ እዩ። ተረዲእካ ዘለኻ። ሕጂ እምብልታ እንድሕር ክንብል ዘለና ሕጂ እቲ እምብልታ ተሓፂኑ እዩ በዓል እምብልታ። እወ። ሕጂ ነቲ ሰብ ግን እምብልታ ኢሎም ይፅውዕዎ። እወ። ወቃዕ እምብልታ ወይ ሃራም እምብልታ። ሻምብቆ ኢልካ ይፅውዖን ኢኻ። ሃራም ሻምብቆ። ሃራም ሻምብቆ። ጃዝ ዝሃርም እንድሕር ኮይኑ ጃዘር። ጊታሪስት፣ ጊታሪስት። ሕጂ ድማ እንታይ ንገብሮ ነታ ዋጣ መፂና፣ እቲ ዋጣ ኣትመኒ፣ ኣታ እቲ ዋጣ ኣክንዲ ከማን እቲ ዋጣ ዳሃርም እዩ ኣክንዲ ዝብሎ እቲ ዋጣ። እቲ ዋጣ። ዋላ እንድሕር ብዙሕ ትዛረብ ኮንካ ከምዚ ከማይ ለፍላፊ ተኾንካ ከዓ ኣታ ከበይ ድመፀ ዋጣ እዩ ከዓ ድብሉኻ ሰባት ኣለዉ። እወ። ተረዲእካ ዘላ ሕጂ ካብ ዝገርመካ ዓንቶይ ከማን ከምኡ ኢለ እዮም ኣነ በይንና ኮን ነርካ እንዲኻ ሸቀ። እወ፣ እወ። ኣብ ዓለምሲ ካልእ ዋላ ሓንቲ ኣይምነን ኢንስትሩሜንት። እወ። ነዚኣ ደይተምሃርክዋ ብጣዕሚ እየ ክስታይ ዝገብር፣ ዝስምዓኒ። ምኽንያቱስ፣ እዚ ኣነ ከምዚ ከክንዲዚኦም ዕድመ ከምዚ ጭራ ዋጣ ሒዞም ክሪኦም ከለኹ ዝስምዓኒ ፍስሃ ብጣዕሚ። ምኽንያቱ እንታይ መሲሉካ ከም ዳይናሶር ከይጠፍእ እዚ ክትፈርሕ ኢኻ፣ ሕጂ ፈሪ ጽቡቅ እወ፣ እዩ። ሕጂ ፈሪሞ ንዖም ርእየ ተሓጒሶ ከይሉ እወ፣ ዘሎ። ጽቡቅ ኣላ። እወ፣ ማለት ይሰግእ ፈርህ ነይረ። ያ። ሕጂ ግን ነዚኦም ምስ ረኣኹ ግን በዓል እዚ ካብኡ ከዓ ዝንእሹ ብዙሓት ገለ ኣብ ሓደ ሓደ መርዓታት ኣብ ጉጅለ ባህልታት ገለ ክትሪኦም ከለኹ ተመስገን ፈጣሪ። ምኽንያቱ እዚኣ ስኒ ኣብ መርዓና ኣብ ጥምቀትና ዋላ ከማን ኣብ ታቦት ክራር ገይሩ ታቦት ደውፅእ የለን። ብጭራ ዋጣ እዩ ታቦት ደወፅእ። ሬሳ ትመርሓልና ብክራር ጌርካ ሬሳ ኣይትመርሕን ኢኻ። ብጭራ ዋጣ ጌርካ ኢኻ እታ ሬሳ ትመርሕ። ኮታ እንዳ ነገስታት ክትከይድ ከለኻ ሕጂ ንጉስ ክራሪስታ ኣይፅውዕን እዩ። ጭራ ዋጣ፣ ሃራሚ ጭራ ዋጣ እዩ ዝፅውዕ። ኮታ ብሓፂሩ ስኒ ናይዚኣ ስኒ ደይተኣደነ መግለፂ ስለ ዘለዋስ እዚኣ ንብረት እዚኣ ኣዝየ ደኽብራ። ቃል ኣብ ወደይ ድማኒ በርትዑ፣ ሰሱኑ፣ ከምዚ ከማኻ ደኣ መሰሉ መናእሰይ ድማኒ መሃሩ። ወዳሓንኩም ኣቶ መሸሽ። ሕጂ እንታይ እቲ ሕብረተሰብ ንቕሓት ዝበሃል ኣሎ። ንተዋሳኣይ፣ ሃራም ክራር፣ ዋላ ዘያማይ ገጠማይ እንተኮይኑ፣ እቲ ዋጣ እንዲ ምንኣኣስ ኣሎ ብሕብረተሰብና። እወ። እቲ ምንኣኣስ ሕጂ እዚ ካበይ ሰሪፁ ይገርመካ እዩ። ናትዚ ጥበብ እዩ፣ ሙያ እዩ። ኣብ እንድሕር ሓደ ተባኢሱ እኳ ዝዋጣ ንዓይ ከም ዝኽብለኒ። ሕጂ እዚ ነገር እዚ ኣቦታትናስ ከምኡ ኣይብሉን ነይሮም። ብጣዕሚ ውርዙው ዝኾነ ኣዘራርባ እዩ ዘለዎም። ሎሚ ግን እንታይ እያ ትሕሞ ኢሉ ሰብ ፋሕቲሩ ንዓ ደልዩ ዝፀርፈካ። እወ። ሕጂ እዚ ናይ ድሑር ድሑራት እዩ። ምክንያቱ ስነ ጥበብ እዚ ኩሉ መስዋእትን ገይሩ ከሎ ብጓይላ እንዳገበሩ ፍርቂ ሰውራ እዮም እዞም ደረፍቲ ናይ ኤርትራ ካብ በዓል ዓምና በረኸት መንግስተኣብ ጀሚርካ ኩሎም እዞም ናይ ሜዳ ደረፍቲ ብሕልፊ። ሕጂ ዓብዪ እጃም እዩ ዘለዎ ስነ ጥበብ ኣብ ሃገር ማለት እየ። ስለዚ ሲ ኣናኢስካ ክትሪኦ ዋላ ንዓይ እንድሕር ሓደ ተባኢሰኒ ኣንታ ክፉእ ኣንታ ሰናን ኣንታ ቀይና እንዳ ክብል ኣለዎ እምበር በታ ዝሳእ ትሕመልካስ ሕጂ እዚ ድኽመት እዩ። ግን እስኻ ኸዓ ኣቦታትካ እንታይ ይብሉ? እዝኒ ሰሚዓት ዘይተንፍስ ርእሲ ምተተኮሰት ስለ ዝብሉ ዓቕሞም ፈሊጥካ ኸዓ እስኻ ኸዓ ኣብ ውሽጥኻ ክትሕዞ የብልካ። ሕማቕ ሃመም ኣብ ቁስሊ እዩ ዝዓልብ። እወ። ሕማቕ ሰብ ከዓ ነታ ሕማቕ ነገር እዩ ዝደሊ። ስለዚ ዓቕሚ ሰብ ፋለ ወረጃ ህዝቢ ለባም ህዝቢ ዘለና። እወ። ግን ብሰንኪ ንቁፅ ይነድድ ርሑስ ስለ ዝኾነ በቶም ሓደ ክልተ እቲ ብዙሕ ሰብ ኣይንልኩሞን ኢና። ኣጻብዕትና እዚአን ማዕረ ኣይኮናን። ሕጂ ሕብረተሰብ ከዓ ከምኡ እዩ። ርጉም ኣሎ፣ ጥዑም ኣሎ፣ ኣዝዩ ጥዑም ኣሎ፣ ማእኸላይ ኣሎ። ከምኡ እዩ እቲ ናይ ኔቸር ክትሪኦ ከለኻ። ስለዚ ኩሉ ሻዕ ቦታታት ዝብልዎ እንዳ ጎራሕ ኣይትመራሒ ጥራይ ወዲ ሰብ ኮይኑ ቁኑዕ እንድሕር ሓሲቡ እግዚኣብሄር ድግፎ እዩ። ኩሉ ግዜ ኣብቲ ባእሲ ክልተ ደቂ ሓቦታት ተባኢሶም ሲ ሕጂ ኣብቲ ዓዲ ይደግሞ ዳ ክህሉ እምበር ንእሽተይ መይታ መርዓት ሲ ንዑ ክሕርቕ በታ ወየ ኢሉ ይክእልኒ በታ ንሱ ዘለዎ ሓሊፉ ኣባ ጅጎሎም ተጋጊኻ ኣታሎም ተጋጊኻ እንዳ ክፉእ ባዕለይ መርኣኹኻ እንዳ ጎራሕ ባዕለይ መርኣኹኻ ኣባ ጅጎሎም ተጋጊኻ ንስረት ሃይ ሪኢኹም ዶ ንገዛና እኮ ክድቕድቆ ኣብ ግዜ ይብል። ሕጂ ንዑ ከሕምን ጉድ ኢኻ ዘየድልዮ ወየ ኢሉ ማለት እዩ። ሕጂ ከምዚ እቲ ኣቦታትና ግን ደሓን እዮም። ዓበይቲ መምሃራና በዓል ኣቶ ኤልያስ መስመር ሕያ ባዕሉ ዋጣ ክጅመር ከሎ ንሕና ብኦም ኢና ንፈልጥ። ወሃበ ዝበሃል ነይሩ፣ ወዲ በርሀ ዝበሃል ነይሩ፣ ሱዳን ከማን። ሕጂ ክንደይ ነይሮም ብዙሓት ቆልዑ ከለና ጭራ ዋጣ ዝሃርሙ ክፅለል ንፉዓት ክኢላታት። ሕጂ ቀደም ዋላ እዞም ማሰኛታት ትፅርፍርፍ ውዒሎም ብሓደ እዮም ስዋ ዝሰትዩ። ናይ ሎሚ ግን ከምዚኣ እንዲልኒ ቅድሚ ሰብ ኢልካ ቂም ትሕዝ ትነክስ ካልእ ኣካል ነገር ትኣቱ። ሕጂ ብነብሱ እቲ ጀነሬሽን ናይ ሕጂ ኣምላኽ ይመልሶ እምበር ከም ኣቦታትናስ ኣይርከብን እዩ ክንብል ኢና እሞ ናብ ቢላ ገጽና ክነሕልፎ። ጽናሕ ኣብዚኣ ተወሳኺ ናብ ጭራ ዋጣ እንዲና ዘለና። ሕጂ እንታይ ድብል ምስል ኣሎ? ነገር እያ ደይጸገበስ ጓል ዋጣ ሓጸ ገለ ድብል ምስል። ሕጂ ዓርክና ነይሩ ደሓን ሽም ብደየገድስ። ይተዓቀብዎ። ዓርክና እቲ ክትንፋስ ንዓርክና እዩ። ሕጂ እንታይ ይብለና ነይሩ መሲሉካ? ኣነ ዶ ነገር ዘይጸገበስ ንሓፍተይ ይሕጸ። ባዕሉ ከምኡ ይብለና ነይሩ። ኣብ ቪላ ናባኻ። እዋ፣ ኣነ እኮ ብዛዕባ እዛ ዋጣ ሓቂ ዘረባ ብዙሕ ኣፍልጦ የብለይን። እቲ ኣፍልጦ ናይ ዋጣ ዝነበረኒ፣ ዋጣ ክበሃል ከሎ ከም ጸርፊ፣ ከም ትሑት ናይ ሙዚቃ መሳርሒ፣ ከምዚ ዋጣሲ ኣብቲ ግዜ እቲ ዋላ ንሕና ንኣሽቱ ከለናስ ውሑዳት ሰባት እዮም ድሕዝወን ነይሮም። እቶም ዝፈልጥዎን ደስተማቐርዎን ማለት እዮም። ሕጂ ከም ዝብለካ ወዲ ዋጣ ከምዚ ክገልጾ ዝጸንሐ ጅግኑ ነገር ዘይጸገበ ጓል ዋጣ ሕጸ። ዋጣሲ ትሕቲ ከምዚ ኣብ ዝተፈላለየ ኣብ መግቢ መጺኻ እቲ ቀደም ትሑት ኢልና ንዕቆ ነበርና ሎሚ ጠቓሚ ኮይኑ መጺኡ ዘሎ። ኣብ ዝተፈላለየ ነገር ብሓጺሩ እንታይ ክብላ ዝደሊ ነዛ ዋጣ ነዊሕ ዓመት ተጸሪፋን ተገፊዓን ብዙሕ ዝተጠቕመላ የለን። ሎሚ ክትርኢ ከለኻ ከም በዓል ቃልኣብ ወድን ኣትሒዝካ ካብኡ ዝንእሱ ገለ ክጻወቱላ ከማዕብልዋ ኣብ ዝተፈላለየ ኣብዚ ናይ ኣፍሪቃ ሃገራ በዓል ሞሮኮ ሕጂ ዋጣ ገለ ገብሩ እዮም። ኣነ ዋጣ ምንታይ እዩ ዝመስለኒ ነይሩ? ኣብ ሃገርናን ኣብዞም ጎረቤት ሃገርና ኢትዮጵያን ጠራይ ትፍለጥ እዩ ዝመስለኒ ነይሩ። ተረዲኣ? ካብኡ ሓሊፋ ግን ናብ ካልእ ኸይዳ። ከምኡ እንዳበለት እቲ ምዕባሊኣ ይኹን ዋላ እቲ ተሃራርማ ምስ ገለ ሙዚቃ ተሓዊሳ ንዝኾነ ደርፊ ፍሉይ ድምቀት ሂባ ተቓሚማ ገለ ኣትያ ክትሪኣ ከለኻ ብጣዕሚ ደስ ብለካ። ነታ ዋጣሲ እንኳዕ ሓጎሰኪ ክብላ ደሊ። ሓጎሳ፣ ሓጎሳ እኮ። ኣነስ እንታይ ከም ደሊ ሓፈሻዊ ዝክዛረቦ ዝፅናሕኩም ብጣዕሚ ፅቡቅ እዩ። ብፍላይ እዚ ዝደርፍ፣ ዝዋሳእ ገለመለ ብዙሕ ፀርፍታት ሰጊሩ እዩ ሓሊፉ። ምናልባት ንሕና እዞም ናይ ሕጂ ስነ ጥበባውያን ኢና ክንብል እንተ ደኣ ንደፍር ኮይንና ሲ፣ በዓል ኣነ ማለት እዩ፣ ኣነ ከም ቃልየ ዝኣምሰሉ፣ ንስኻትኩም ዓቢ ዋጋ ከፊልኩም ኢኹም። ስለዚ ነቲ ዝነበረ ፀርፍታት፣ ሓሜን ዶ ዋጣ ዶ ገለ ዝበሃል ዝነበረ፣ ነዚ ኩሉ ጼርኩም ናባና ናብዞም ንኣሽቱ ኣዝጊርኩሞ፣ ስሌና ብዙሕ መስዋእቲ ከፊልኩም ኢኹም እሞ፣ ብሽም ኩሎም መሳተይ ስነ ጥበባውያን ኤርትራ ድማ ክብርን ምስጋናን ንዓኹም ይግበአኩም እዩ። ሳላኹም ኢና ቁሩብ ፍሕት ኢልና ኣብዚ ደረጃ እዚ በፂሕና ዘለና። ዕድመን ጥዕናን ከኣ ይሃብኩም ክብል ይፈቱ። ሕራይ እሞ ሊቀ ሙቃስ ቃሊ ከ እንታይ ኢኻ ትብለና ሕጂ? ኣነ እኮ ሓንቲ ከምዚ ዝዛረብ የብለይን። ማስ ከምዚ ክብልዎ ዝጸንሑ ብዙሕ ስክፍታታት ኣሎ ኣብ ዋጣ ገለ ከምዚ ምሽ ከም ምስቲ ዕድመ ማለት እየ። ቅድሚ ሕጅስ ዳርጋ ተሰክፈኒ ነይረ እያ ናይ ዋጣ ማለት እየ። ድሕረት እዩ ግን ከምዚ ተሰኪፈ ክብል ከለኹስ ድሕረት ነይርኒ ክብል ይቐለኒ ማለት እየ። እዚኣ ሞያ እዚኣስ ኦንሊ እዚኣስ ዋን ስትሪንግ እያ፣ ሓንቲ ስልኪ እያ። ኣብዚ ምሽ ከም ብቕዓትካ ሓንቲ ማለት እዩ። ገመድ፣ እዋ። ኣብዛ ሓንቲ ገመድ እዚኣሲ ደስታኻ ክትፃወት ትኽእል ኢኻ ከም ናትካ ብቕዓት ማለት። ገና ኣይበፃሕክዎን፣ ክበፅሖ ዝደሊ ነገር ኣሎ ማለት እየ። ከምዚ ናይ ሰብ ዘረባ ከምዚ ሕጂ ዋላ ኣሎ ከምዚ ክብልዎ ፀንሑስ ዋጣ ይብለካ ሰብ ምሽ ስሒቅካ ኢኻ ትኸይድ። ኣነ ከም ነብሰይ ስሒቀ እየ ድኸይድ። ከምዚ ምሽ ወላ ሓንቲ ከበር ገለ ኣይትገብረሉን ኢኻ። እቲ ክትወስዶ ዝግባእካ ነገር ጥራሕ ኢኻ ትወስድ። ከማዕብለካ ድኽእል ነገር ኣለዉ ከም በዓል የና መሸሽ ቀፃሊ መፂኦም የተባብዑና ከምዚ ግበር ከምዚ ግበር ዝብሉ ሰባት ኣለዉ ብዙሓት ማለት እዩ። ሕጂ ከምዚ ዓይነት ነገር እንድሕር ረኺብካ እንታይ ትቕበሎ፣ ካልእ ነገር እንድሕር ደይትቕበሎ ነገር እንድሕር መፂካ እንታይ ኣየሕርቐካኒ። ከም ሰብ እውን ወላ ሓንቲ ጥቕሚ የብሉን ኣብ ነብስኻ ማለት እዩ። ከሰጉመካ ድኽእል ነገር ትቕበል፣ ደይሰጉመካ ግን ኣይትቕበልን ኢኻ ማለት እዩ። ሕጂ ብዙሕ ስክፍታታት ገለ ዘለዎ ይመስሎ ንሰብ። ንዓ ሕጂ ኣብዚ ሕጂ ሰዓት ወላ ሓንቲ ከምዚ እንጀራ እያ ኢለ እየ ዳ ሓስብ። ተርዲኣኒ ኣለኻ? ክንዲ ኩሉ ነገር እያ ንዓይ ማለት እየ። ኩሉ ነገር እያ እዚኣ ንዓይ። ገዛ ክራይ ትሽፍነለይ፣ መነባብረይ ትሽፍነለይ። ብዓይኒ ሞያ ጥራሕ ኣይኮንኩን ዝሪኣ ማለት እየ። እቲ ዝዓበየ ሞያ እያ፣ ከም ሞያ ኢለ ሒዘያ ኣለኹ። ልዕሊ ሞያ ኸዓ ካልእ ነገር በቃ ንዓይ ኩሉ ነገር እያ ዋጣ ማለት እየ። ተንቀሳቓሲት ኢንዳስትሪ። ኣብ ርእሲ ዘረባኻ ኣነ መምህር ተወልደ ረዳ ዝሰርሐን ሰለስተ ኣርባዕተ ክራር ኣለዋኒ። ሰፈር ሰሪሐ ስዒመ እየ ዘቕምጠን። ብአነ ደቀይ የዕብየ። ስለዚ ሰብ ናይ ግድን እዩ ክዕንቅፈካ ዝደሊ። ቀደም ዋጣ ኢልካ መውስቦ ክኽልከል ነይሩ። ኣይንቦን እየ ትበሃል። ሎሚ ኸ ሳላ ሜዳ ደረፍቲ ኮይኖም መፂኦም ዓለም ሙሉእ ዘይሮም ናብርኦም ኣመሓሊፎም ገዚኦም ገዚኦም ዝነብሩ ዘለዉ ደረፍትና ወደይሲ ደራፋይ ተዝኾነለይ እዩ መፂኡ። ሕጂ ንደራፋይ መርዓዋ ዋ ደራፋይ እንድያ ትምርዖ ዘላ እዩ ዝበሃል። ሕጂ ስራሕ እዩ፣ ከም ኩሉ ጥበብ ስራሕ እዩ። ሕጂ ንስኻ ከዓ እዚ ከምታ ዝበልካያ ኣብኣ ጥራይ ሓዝ። ክብሪ እዩ፣ ስራሕ እዩ። ብኡ ኢና ንነብር ዘለና። ኣነ ደኣ ኣንጊሀ እውን ኣይፈልጥን። ብደርፊ ጥራይ ንደቂ የዕብየ። ሕራይ እሞ ቀሊ ገለ ነዛ ዋጣ ከዓ ንሕና ጥራሕ ካብ ንዛረብሲ ብኣ ጌርካ ከዓ ገለ በለና። ኣዛርባ ንዓኻ ከዓ ንኩሉ ክንውድሳ ፀኒሕና ሲ መቐረታ ክንሪኣ ከዓኒ። ኣብ ድርፎስ ግን ጅግኑ። ኣይ፣ መጀመርያ ኖ፣ ኖ፣ ባህላዊ ባህላዊ የብል እሞኒ ደሓር ከዓ ጃምፕ ንኣትወኩም ንሕና። ሰብ ሞያ ከለኹም ሲ ዘመናዊ። እወ። ተኸናኺንካ ሓዘኒ ጎራዘት ከየወዛኒ። ተኸናኺንካ ሓዘኒ ጎራዘት ከይወዛኒ። ለለይማ፣ ለለይ፣ ለለይማ፣ ለለይ፣ ለለይማ፣ ለለይማ፣ ንእሽተይ ኩባዶ መሸጎረ ጫየ። ለለይማ፣ ድምፀይ ደጠፊኪ ክፈትን ዳየ። ለለይማ፣ ናቲ ወርቂ ዘቦ ጠሚትካ ዘይፀግቦ። ለለይማ፣ ለለይ፣ ለለይማ፣ ለለይ፣ ለለይማ፣ ለለይማ፣ ንእሽተይ ኩባዶ መሸጎረ ጫየ። ለለይማ፣ ድምፀይ ደጠፊኪ ክፈትን ዳየ። ተቐይም ክዳ እወ። ላለ ላለ፣ ላለ ላለ ላሉ፣ ወይስ ላለ ላላ። ኣቲ ቆልዓ ስኺ ምንቁልክ ንዕናይ ከምዛ ዘይበልኩኺ። ስላሊ ላለ፣ ላለ ላሉ፣ ስላለ ላላይ። ቆይሐይ፣ ቆይሐይ፣ ኣንጽፍለይ ደኣ እምበር ኣይደለን መስሐይ። ቆይሐይ፣ ቆይሐይ፣ ኣንጽፍለይ ደኣ እምበር ኣይደለን መስሐይ። ሓበን ሓበኒ ትብል እያ ዓለም። ላላይ ላላይ ላሊለይ ላላ ላላይ ላሊለይ ላላ ላላይ ላሊለይ ምብላዕ ምስታይ ስኢነ ብጎሮረይ ሒዙኒ። ተጠንቀቂ ፍቕረይ ከማይ ከይትኾኒ። ኣነስትኻ ዒለየ ኣድሂብለይ ጽላለ። ሓብተየ ሰላም ሰላም ካብ ልቢ ዝነቐለ። ዘይምልላይ መሓሸና ጓኖት ምዃን ከም ቀደምና። ተላሊና ታይ ረኺብና ደይ ብእዋኑ ፍቕረይ ተማነና። ደይ ብእዋኑ ፍቕረይ ተማነና። ላላሎ ላላይ ላሊለ ኣታ ተኾዕለ ላላላ ላላይ ላሊለይ ላላላ ላላይ ላላላይ ላላላይ ላላይ ላላላይ። ደሓን ደይነበረን ናይ ክልቴና ፍቕሪ እንታይ ሰዲዶሙሉ ዝኸውን መባየሪ። መስጣና ይውረዶም ካብ ልኡል ፈጣሪ መሲልዎም ደኣምበር ነውሪ ኮነን ፍቕሪ። ንሓዋሩ ድኾኒና ከነሕልፎ ከምዚ ኢልና ከይንፋቐር ክልቴና ነዊሕ ገመድ እዩ ጋሪዱና። ነዊሕ ገመድ እዩ ኣምፅአ። ባይዘወይ እዛ ደርፊ እዚኣ እዛ ተፈላሊና ዲና ሓዳር ጌርኪ ሰሚዐ ብወረ መሰረተን ናይ የማነ ገብረ ሚካኤል ባርያ ገብረ ጻድቕ ገለ ገለ እንድያ ትብል ነይራ እዛ ናይ ቀደም ሰብ። ጭራ ዋጣ ገለ ስለ ዝሃረማ እሱ። እወ፣ ሃርማ ነይሩ። የማነ ገብረ ሚካኤል ባርያ እዩ ኸዓ። ወረ ካልእ ከማን እዩ ሂብዎ። እወ። እወ፣ ተፈላሊና ዲናን እዚኣ ሓዳር ጌርኪ ሰሚዐ ብወረ ናይ የማነ ገብረ ሚካኤል ባርያ እየን እዘን ደርፊ። ክትፈልጥዎ ንስኻትኩም ከዓ ንኣሽቱ ስለ ዝኾንኩም ንኻልእ ከዓ ብሩህ ክኾነሉ ማለት እየ። ሓራይ ጅግኑ፣ እዛ ክተስምዓና ዝጸናሕካ ደርፊ መዓስ እያ ተደሪፋ? እቲ ግዜ እቲ ክድረፍ ከሎ ከ እንታይ ተዘክሮታት ኣለካ ኩሉ? ኣነ ካብ ዝገርመካ እዛ ደርፊ እዚኣ ብመን ኢኻ ትፈልጣ እንድሕር ኢልካኒ ብገብረ ጻድቕ ዋጣ። ሕጂ እሱ ብዋጣ ይደርፎ ነይሩ። ሕጂ ቀደም ብዙሕ ቴፕ ዶ ከምዚ ናይ ሕጂ ዲቪዲ ሲዲ ዶ ገለገለ ኣይነበረን። ቀላ እንድሕር ኣለካ ኮይኑ ራድዮ ፊሊፒስ ገለ ዝበሃላ ነይረን፣ ብኸምኡ ኢና ንሰምዕ ነይርና። ሕጂ ዳርጋ እንታይ መሲሉካ ኣብ ግዜ ሃይለ ስላሴ እዩ ተደሪፉ። ደሓር ደርጊ ምስ ኣተወ ኩሉ እቲ ናይ ኤርትራውያን ደረፍቲ በዓል ተጋድሎ ሓርነት ገለገለ እንታይ ዝበሃሉ ሓዊ ምስ ገበሩ ኣብ ምድረ ሰማይ ኩሉ ናይ በዓል ዑስማን ዶ ክትብል ኢኻ ናይ በዓል ኣልኣሚን ዶ ኮታ ብሓፂሩ ናይቶም ነባራት ደረፍቲ ናይ ሃገርና ደርጊ ብሎክ እዩ ገይርዎ ነይሩ። ሕጂ ዳርጋ ጠፊኡ ነይሩ እዚ ከምዚታት ደርፊ። ኣብ ሓደ ሓደ እንዳ ስዋታት ኣብ ሓደ ሓደ ከምዚ እንዳ ሜስ ገለ መለ መሳሊ ግን ብካሴት፣ ካሴት ነይረን እዘን ሸሪጥ ብካሴት ኣብ ሓደ ሓደ እንዳ ስዋታት ገለ ንሰምዖ። ሕጂ ብጣዕሚ ኢና ምኽንያቱ ስኒ ኩሉ ተኸልኪሉ ስለነበረ ደርፊ እዚ ደርፊ እዚ ክትሰምዖ ከለኻ ኣዚኻ ኢኻ ክስታይ ተስቆርቁር። ሕጂ እታ ደርፍስ ካብ ብንእሽተይ ከለኹ ግዲ ምሳይ ዓብያ፣ ደሓር ድማ ናጽነት ምስ ኮነ ካሕሳይ ሃይለን ዳዊት ሽላንን ኮይኖም ሪሜክስ ገይሮም እንተን ደርፊ ክልቲአን። ከምዚ ቪላ ክብላ ዝጸንሐ ደጊሞመን። ሽዑ ናይ መን ደሓር ናይ የማነ ባርያ ምዃና መዓስ ፈሊጣ ኣነ ኣይሕሱን እየ። ሽላንን ካሕሳይ ሃይለን። ካሕሳይ ሃይለ ድማ ነዚኣ ኣታ ሓዳር ጌርኪ፣ ኣታ ሓዳር ጌርኪ መን ሽሙ ደጊምዋ? ሽላን። እዛ ምብላዕ ምስታይ ስኢነ ድማ ካሕሳይ ሃይለ ደጊሙ። ሕጂ ናይ ኣብቲ ክስታይ እቲ ክሬዲት ገለ ምስ ረኣኹ ግጥምን ዜማን የማነ ገብረ ሚካኤል ባርያ ገለ ኣነ እምበር ናይ ሓቂ ሓይሽ ናይ ገረጻድቕ እዩ ዝመስለኒ ነይሩ። ሕጂ ካብ ብቁልዕነተይ ኣትሒዛ ክሳብ ኣብ ግዜ ንእስነተይ ደስተማቐርኩዋ ደርፊ እያ ማለት እዩ። ሽዑ እዚ ደርፍታት ኣበይ ኣበይ ኢኹም ትጻወትዎ ነይርኩም ጅግኑ? እወ፣ እዚ ደርፊ እዚ እኳ ኣነ ካብ ዝገርመካ ዳርጋ ዕሉል ደራፋይ መዓስ ኮይነ መሲሉካ ኣብ 80ታት እየ። እታ ብሓፂሩ ካብ 87 ኮታ ዘሎ ሕጂ ግን እቲ መበቆል ግን እንታይ መሲሉካ፣ እዚታት ዝሰምዕ ስለ ዝነበርኩ፣ ኣብ ዞባ ሸውዓተ ዝበሃል ብሕልፊ ኣባሻውል፣ ሓድሽ ዓዲ፣ ዕዳጋ ዓርቢ፣ ክራሪስታ ነይሩ። ከም ዝበልኩ ኣነ ኢንስትሩመንት ይክእልን እየ። ክራሪስታ ነይሩ፣ ወዲ ባይረ፣ ኣብርሃም ባይረ ዝበሃል፣ መንግስተ ሰማይ ኣዋርሶ። እሱ ክራሪስታ ነይሩ። ብዝበለፀ ድማ ዳርጋ ከምዚ ሪጋ ሰራው ዝበሃል ነይሩ፣ እቲ ሓድሽ ዓዲ ገዛውትና። ሕጂ ሪጋ ሰራው ዳርጋ ሽዑ ብዙሓት ሰባት፣ መንግስተ ሰማይ ኣዋርሶ፣ በዓል ረዘነ ባርያ፣ በዓል ቢንያም ዝበሃሉ ነይሩ፣ በዓል ቻኑ ጊታር ዝበሃል ነይሩ። ሓድሽ ዓዲ እዩ ገዛውቶም። እንዳ ስዋ እዩ፣ ደቂ ገዛ ማንዳ ጤልያን፣ ደቂ ገጀረት፣ ደቂ ቲራቦሎ ገለ እዮም ዝመፁ። እታ ገዛ ስኒ በቃ ክንዲዚኣ፣ እዚኣ ክንዲዚኣ ዘለና እያ። ደሓር ስዋ ተወዲኡ ኢልና ክንፍደስ ከለና ግን 50 ዲና ገለ መለ ሰብ ኢና ንወፅእ። ኣበይ ኢና ኮፍ ኢልና ነርና? እቲ ፍቕሪ እኮ እዩ። ኣበይ ኮፍ ኢልካ ነርካ፣ ኣበይ ኢኻ ነርካ ገለ ኣይርዳእካን እዩ። ሕጂ ዳርጋ ከማን ሰራው ባንድ ትበሃል ነይራ። ሕጂ ኣብኡ ኢና ንደርፎ ነርና። ምክንያቱ ደሓርቲ 80ታት ገለ መለ ዳርጋ ሓውሲ ተፈኒ እዩ ነይሩ እቲ ደርፍታት ናይ በዓል ዑስማን፣ ናይ በዓል ኣልኣሚን ገለ መለታት፣ ብጀካ ናይ በረኸት ገለ ተደይ ኮይኑ፣ ናይ በዓል ተኽለ ተስፋዝጊ ገለ መለታት፣ ዳርጋ ኣብ ቴሌቪዥን ገለ መለታት ናይ ኢትዮጵያ ከማን ይፍኖ ስለ ዝነበረ ብዙሕ ጸቕጢ ነበረን። ሕጂ ቀንዲ ኣብ ዞባ ሸውዓተ ዝበሃል ሓደ ናይ ትዝታ ቦታ እዩ እቲ ቦታ እቲ። ካብ ዝገርመካ ኩሉ ግዜ ድገልጻ ኣብ ዝኾነ ኢንተርቪው፣ ሕጂ ጸላእቲ ነይሮም እንድዮም። ሕጂ እቲ ወዲ ባይረ ዝብለካ ዘለኹ ድላይ ይደርፍ። ካብ ዝገርመካ ሕጂ ናይ ህዝባዊ ግንባር ናይ ውድብ ደርፊ ሰሚዕዋ ሕጂ ኢሉ ደግማ። በቃ ሕጂ ጻሂቱ ትበሃል ነፍሳ ይምሓራ ሰበይቲ ነይራ። ባእታ ዋና እንዳ ስዋ እታ እንዳ ሪጋ ሰራው ደገ ትወፀልና ነይራ። ኣብርሃ እያ፣ ጸሃይቱ በራኸ ከይመስሎ። ጸሃይቱ በራኸ፣ ጸሃይቱ ሃይለ፣ ጸሃይቱ ሃይለ፣ ጸሃይቱ ሃይለ ትበሃል። ሕጂ ደገ ትወፅእ ጨራሪት። ሕጂ ንሕና ስዋ ባዕልና ንቐድሕ፣ ሕሳብ ንቕበል፣ ሳንቲም ዝሰርቃ ሰብ የለን። ሕጂ ከም ገለ ደስ ዘይብላ ሰብ ገለ መለ እንድሕር ሪኣ፣ ኣቲ ለተብርሃን ኣብ ቡቕሪ ሰጢሕኪ ክትበልየን እስከ፣ ኣቲ ረጋቢት በልዓል ከለዋ ክትበልየን። ንሕና ሽዑ ካልእ ፖለቲካ ክድረፍ እንድሕር ጸኒሑ እንድሕር ኮይኑ ከላ ከረኔ ናብ ከረኔ ገለ ጌርና ከምዚ ጌርና ስኒ ኣብቲ ሪጋ ሰራው ብኡ ጌርና ድሓር ናብ ኣስመራ ናይ ዞባ ሸውዓተ ከፍተኛ ሸውዓተ ዝበሃል ነይሩ። ኣብኡ ኣትየ ብድሕሪኡ ከፍተኛ ሸውዓተ ድማ ኣባል ኣስመራ ባንዲ ኮይነ ድማ ክሳብ ቁሩብ ናጽነት ሰሪሐ ይብለካ ድሓር። ጽቡቕ። ቪላ ኸ ኣብቲ ግዜ በዓል ጅግኑ ዝደርፍሉ ዝነበሩ ኣጋጣሚታት እንታይ ተዘክሮ ኣለካ? ትኸይድ ነርካ ደኡ? ከመይ ኸ ነይሩ እቲ ኣጋጣሚታት? ንኣብነት ሕጂ ፒያኖ ባር ድዩ ዝበሃል ዘሎ ሕጂ? ኣብ ሰሙን ዳርጋ ክልተ ሰለስተ መዓልቲ እዩ ዝፅወት ሕጂ። ሽዑ ኣብቲ ግዜ እቲ ከመይ እዩ ነይሩ? እወ፣ ኣነሲ ሕስወልካን እየ። ተዓቢቲ ኣሕዋቲና ምስ ጅግኑ ብሓንሳእ እንዲና ዓቢና። ኣነ ሞኖፖልዮ እዩ ነይሩ ገዛውተይ። ሕጂ ብቲ ግዜ እቲ በዓል ጅግኑ ዝበጽሖ ምዕባለ ኣብቲ ጫፍ እግሮም ከማን ኣይበጽሕን እየ። ግን ሓንቲ ካብተን ደዘከረኒ እንታይ ኣሎ መሲልካ፣ ዝሓዳር ጌርኪ ሰሚዐው ብወረ ተፈላሊና ዲና ፍቕረ ጋዶ ኮይኑ፣ ካልእ ካልእ ህንዲ እውን ገለ መለ ደርፍ ነይሩ እዩ፣ እቲ ወዲ ብዋጣ ገይሩ፣ እቲ ገብረ ጻድቕ ድብልዎ። በዓል ባርያ ድሃብዎ ሞራልሲ ብኡ ቢሉ ጽቡቕ እዩ ተተኩሱ። ተረዲእኻኒ? ሳላ በዓል ባርያ ማለት እዩ። ኣብ ኣስመራ ኣበይ ኮይኖም እዮም ከዓ ደብልዋ ነይሮም? ኣብዛ ገዛ ማንዳ፣ ኣብዚ ከባቢ። እንዳ ስዋ ነይራ ድያ እታ ቀደም? እንዳ ዝማም። ፍልጥቲ እንዳ ስዋ እንዳ ዝማም ትበሃል ነይራ። ኣብኣ እዮም ስዋ እንዳሰተዩ ኣብኣ ይሂብዎ የማነ ባርያ ነዘ ተፈላሊና ዲናን ሓዳር ጌርኪ ሰሚዐ ብወረን። ኣባይ ክትመጽእ ከለኻ ኣነ ሞኖፖልዮ እዩ ነይሩ ገዛውተይ። ኣብ ሓደ ገፊሕ ካንቸሎ፣ ካብታ ካንቸሎ ወፂአ ኣይፈልጥን እየ። ኣጋጣሚ ግን እቶም ጎረባብተይ ሃፋትም እዮም ነይሮም። ኣብቲ ግዜ እቲ ቴፕ ዝነበሮኦም ነይረን። ኣብ ገዛና ፊሊፕስ ራድዮ ነይራ፣ ሓንቲ ከዓ ጉሩንዲግ ራድዮ ነይራትና። ሕጂ ክትውልዓ ከለኻ ሬድዮ ኢትዮጵያ ከምኡ ዲና ንብሎ ነርና። ውልዕ ተቢልካስ ናይ ገብረ ጻድቕ እሳ እዛ ሓዳር ጌርኪ ሰሚዐ ብወረ ተፈላሊና ዲና ገለ መለ ትሰምዕ። ተረዲእኻኒ ኣለኻ? እቶም ጎረባብትና ከዓ ቴፕ ዝነበሮም ነይሮም፣ ናስትሮ ካሴት ትፈልጥዎ ዲኹም? ናስትሮ ካሴት ዝብ ቴፕ ዝኣቱ ብኸምኡ ኣምሊኦመን ካብ ሹቕ ገለ መጹ እሞ ኣብቲ ጎረባብቲ ክውልዕዋ ከለዉ ብቤትሮ እዮም ደብሉ ኣቶም ደሓን ድኾኑ ዝበሃሉስ ነታ ቴብ ከምዚ ከማን እዚ ዲቫይደር ገለ ኣይነበረን። ወጣጢጥካ ብገለ የቆልቆልዋ። ሕጂ ፍቲ ታሕቲ ፍቲ ትሕቲ ፊኒስትራ ኮንካ ኢኻ ከምዚ ኢልካ ትሰምዕ። ሕጂ ኣነ እንታይ ዝከረኒ መሲልካ፣ እቶም ሽዑ ምሳይ ጀልጋፋት ዝነበሩ ሓፂር ስረ ጌርካ ኮንጎ እቲ ዝለዓለ ዶች ጫማ ገይሩ ገለመለ ክስማዕ ኮላ እታ ደርፊ እቲኣ እታ ካንቸሎ እቲኣ ትዝከረኒ እምበር ከምዚ ናይ በዓል ጅግኑ ውፅእ ኢለ ፒያኖ ባር ዝኣተኽዎ የለ ገለ የለ ገለ። ኣጋጣሚ እቲ ቁሩብ ግቡዝ ምስ በልና ኸዓ ኣብ ገለ ሓራይፍ ባራት ለፍ ክትብል ከለኻ ትሰምዕ ኢኻ። ብቴብ እዩ፣ ኩሉ ብቴብ እዩ። እተን ገለ ገለ ዲስኮ፣ እዚ ዲስኮ ጂራ ዲስኮ ዝበሃል ኣሎ እንዲ ንሱ ደሓር እዩ ምስ ማዕበለ ገለ ገለ ማለት እዩ ነይሩ ክኸውን ይኽእል ዲ። በዓል ዲስኮ ሕጂ ናይ በዓል ኢንጂነር ኣስጎዶም፣ ናይ ባባ በረኸት መንግስተኣብ፣ ናይ በዓል ተኽለ ተስፋዝጊ፣ በዓል ተወልደ ረዳ፣ እቶም ዓበይቲ ናይ በዓል ዑስማን ገለ ገለ ተብል ሽዑ ዲስኮ ናይቲ ግዜ እቲ ዲስኮ ብኣኻትኩም ከዓ ሲዲ ዝበሃል መስለኒ ከምኡታት። ሕጂ ኣነ ኣብዚ ተዘኩረይ እቶም ደቂ ገዛውተይ ምሳይ ሳልቫቲ፣ ቡቻ፣ ፓሊና፣ እዚ ኣናዳዋ ታራ ክንፃወት ከለና ኩዕሶ ሓመዳ ቆምጢዕኻ ኣጉዶ ክሰርሕ ከለኻ ገለ እሱ ጥራይ ዝረኣየኒ ወይ ነናቱ ተዘክሮ ኣለዎ። ኣነ ፈልጦ እንደ እቲ ገዞም ፅርግያ ብፅርግያ እዩ። ሕጂ ማኪና ክፈርሕ ገለ እዩ። እቲ ካንሸሎ እንኳ ገፊሕ እዚ ሞኖፖሊዮ ዳርጋ 30 ስድራ ቤት ድዮም ገለ ዘለዉ። በቃ ይመሲሉካ እዛ ፊት ተካታስኮ ገለ ካዳስተር ኮይና ዘላ ገፊሕ እቲ ካንሸሎ። ሕጂ ኣብቲ ካንሸሎ ኩዕሶ ኣብኡ ኣሎ መፃወቲ ገለ ኩሉ ኣሎ። ሕጂ ማኪና ከይርገፅ ኢሉ ኣይወፅን። ንሕና ከ እንታይ ኮይና ኢና ዓዊልና መሲሉካ ገዛውትና ካንሸሎ ይብሉ። ገዛውትና ካንሸሎ ይበዓሉ። ሕጂ ስቕ ኢልና ፈንጢስ ፈንጢስና ኢና ንወፅእ ነርና። ሕጂ ማኪና ፈሪሑ እዩ ደይወፅእ ነይሩ። ባዕለ ይፈልጦ እየ ደሓን። ፅቡቕ፣ ዝተፈላለየ ተዓባቢ እዩ። ፅቡቕ ተዘክሮታት እዩ። መሸሽ ከ ብዛዕባ እዚ እንታይ ትብለና? ሕጂ ቢላ ክገልፅ ፀኒሑ ሲ ሳልባቲ ኩዕሶ ባሊና ክብል ፀኒሑ። ሕጂ ንሕና ከዓ ሳልባቲ ንፃወት ነርና ኢና። ባሊና እውን ዋላ ሓንዳይ ከክንዱእ ማለት እዩ። ኣሳብራ ቆቋሕ ዝበሃል ኣሎ። እምኒ ጨሪሕካ ተፍርሳ ጠለይ ጠለይ ትብል ሓንጊሩ ምፅኣካ ከም ዝረሓቅካዮ ዋላ 5 ተበፃሕካ ኣብኡ ሓንጊሩ ከምፅኣካ እዩ። እስኻ ጠለይ ጠለይ ብሓንቲ እግርኻ ምስ ፈረሰት ጠለይ ጠለይ ኢልካ ትሃድም ጥራሕ። ፍትያ ዘሎ ደርቤኻ ጎይ የርክበካ። ሕጂ ኣሳብራ ቆቋሕ፣ ቃርሳ፣ ተወሰጥ፣ ኖር ዝበሃል ኖር ሽዑ ነጢርካ ኣብዚ ክትስቆል ኣለካ። ሕጂ እቲ ባህሊ ናይ ኣቦታትና እንድዩ፣ ግን ሕጂ ከም ዝብልዎ ዘለዉ እዚኦም ደቂ ኣስመራ ዝብልዎ ኣባና እውን ይሰፍሕ እምበር ኣይውሕድን እዩ። ጠቓለለ ግን እዚኦም ደቂ ኣስመራ ሕጂ ንሕና ኣነ ቆልዓ ከለኹ ቴብ ነይራ ኣብቲ ገዛውትና፣ ናተይ ኤርያ ማለት እዩ። ክንሰምዕ ኣብ ጉንዲ መንደቕ መሰታና ነይሩ፣ መድሃንያ ጉርጃ ይበሃል፣ ናይ ጉርጃ ነይራ እታ ቴብ። ንሱ የምፅኣ ንሰምዕ ኣብቲ መንደቕ። ሽዑ ናይ በዓል በየነ ፍረ ብጠባይኪ ብመልክዕኺ መሪፀ ኣለኹ ንዓኺ ትብል ናይ በየነ ፍረ። ሕጂ ንሱታት ዝሰምዕ፣ ኣበባ ዓደይ ናይ በረኸት ትመፅእ፣ ናይ መምህር ተወልደ ረዳ ሰላም ሰላም ፍቕረይ ናብ ዘላቶ ብዙሕ ግዜ ኮይኑ መፅሓፍ ገዚ ገዲፋቶ ዝረ ዝረ ኣተሎ። ሕጂ እንታይ በለ ሰይዳው ዝብል ዘሎ መስለኒ ነይሩ። ሰላም እዩ ዝብል ነይሩ ክብል ፍቕረይ ናብ ዘላቶ ዝረ ዝረ ዝረኣያ ተለ እዩ ተሎ። ሕጂ ይምፃእ ደበል ባብ ዝዲኖ። ሕጂ እቲ ቋንቋ ከመይ እዩ ኣምፂእዎ ተወልደ ረዳ? ብዙሕ ዝረኣያ ዘኤ ዝረኣያ ተሎ ብዙሕ ከመስግኖ ዳሃይ ሒዙ ይምፃእ ደበልዋ ምስ ዲኖ ብርንብብ ባራንዛዛ ዒዳ። ስምዕዋ እታ ደርፊ ክንደይ ጅምር ኣቢላ ኩሉ ዕፅፍ እያ ትብል ኣብ ስምራ። ፍቕረይ ምሳይ ኩኒ ካልኣይተይ ኩኒ ኣብ ጥቓይ ቅረቢ ልብኺ ሃብኒ ፀሓይ ከበረቐት እንተተፋኒና ኣሻም ዘይኮነ። ሕጂ ናይ በዓል ተወልደ ረዳ ደርፊ እዚታት ንሰምዕ። ግን እቲ ባህሊ፣ እተን ራድዮ ኩሉ ናይ ነረን፣ ጀማዓ ኮንካ ክትሰምዐን። ኣብ ሓደ ገዛውቲ ሓንቲ ቴፕ ትመጽኣ ሃፍታም ኢኻ። ብዝኾነ ሓደ እዩ ነይሩ እቲ ዕጣንና ማለት እዩ። እቲ ናይ ንእስነት ነገር እዚ ኩሉ ከምኡ ተሕልፍ። ጽቡቕ፣ ብዞም ኣዝማሪኖ ኣራኺብካና ህድሞና ነባሪ። ምኽንያቱ ኣብ ስነ ጥበብ ሲ በዓል ጅጉኑ ቅድመይ እዮም ተበልኩ ኢና ሓሶት ኣይኮነን። ክብለካ ከለኹ ኣብ 92 93 ምስ ናይ ናይጀርያ ደርፊ ዘለዋ እወ፣ ናይጀርያ። ከምኩም ተዋሳእኹሞ። ሕጂ ንሱስ ኣብ ድራማ ሲ ድሕሪኹም እየ ኣነ ድራማ፣ 96 ሰሪሐ። ቅድመ ኢኹም ንስኹም ድራማ ሰሪሕኩም። ከም ደርፊ ናተይ ቀደም ጀሚረ፣ ዋላ ፍጥር ክብል ከለኹ ብዋጣ ብክራር፣ ቀደም እየ ምሳይ ተፈጥረ እዩ። ግን ድራማ ግን፣ ምስ ኣብ ሰማይ ጣዕማ፣ ወይዘሮ ጉዕመሽ ኣጸደ መስፍን እወ፣ ኣጸደ መስፍን። ወምሳይ ምሳኣ ኮይና ነጭ ፍስሃጽዮን መሓሪ ገብረኣብ ዘለዎ ድራማ ሰሪሕና። ሕጂ እንታይ እያ ትብል ከስሕቀኩም፣ ሰበይቲ፣ ኩሉ ግዜ ዓጺድ ኣሎ። ሕጂ ዓጺድ ክትዓጽድ ከለኻ፣ ደገ ክትወጽእ ትደሊ። በሊ ደገ ክወጽእ ኢልዋ ሰብኣያ። በዚ ኸይዱስ ሸይኑ መጺኡ። ዋይ፣ ይበንቆስ ኢላ ኣፍንጫ ሓቲማ። በሉ ኣነስ ክኸይድ እየ ድራር ስርሕ ኢላ ገዲፋቶ ኸይዳ። ከይዳ፣ ንሱ ኸዓ ዓጺዱ መጺኡ ኣይፈለጣን ኣይገጠማን። ንግሆ ቁርሰይ ግበርለይ እስኪ፣ ናበይ ደሊኹም? ዋ፣ መጎተ ኣለኒ እንዲ ሎማዓንቲ እናተቖጸረ። ክብለስ በሉ። ኣተሓራራ ዘይከኣልኩስ ኣብ መጓጉታ ክትኩን ኢላ። ኣቲ ብገጽ ንፋስ ኮይና ሓሪኡ፣ ደፊንዋ እዩ። ሕጂ ኣብ መጓጉታ ከዓሲ ኩሉ ኢላ። ሕጂ ብዝኾነ ከምኡታት ኣሎ እንዲ ሕክያ። ሕጂ፣ እንታይ ምሂዘ ሽዕኡ፣ ኣነ ገይሽና ምስ ሰበይተይ ምስ ጸደ መስፍን ኮይናስ ስገም ክነቅጽ ደልዩስ ንዕበል ኣቋራጭ ንኽድ ይብላ። ዋዕ፣ ብማእከል እኽሊ ድሕለፍ ዝብለን። ንኣነ ሰብኣይ እኮ እየ። ዝመጸ ምጻእ፣ ንዕናይ። መሓሪ ገብረኣብ ካብ እቲ ኩስኩስ ዘይረኣናዮ ጸኒሑ ስገም ከምኡ ኢልዎ። ኣቱም ሰባት፣ ስለ እግዚኣብሔር ብማእከል ግራት ትሓልፉ ይብል። እሞ ሕጂ ዶ ተመሊሱ እየ ሰበይተይ ክትንዕቀኒ? ንሓልፍ ኢና። ተመለስ፣ ኣይምለስን። ግብ ግብ። በርቲዑኒ። ደልዳላ ሒዙ። ቁሊሕ ኢለ፣ ኣብ መውደቂ እግሪ እምኒ ነይራ። እምኒ ልዕልለ። ንሳ ወይለ፣ ክትወድቁ ዶ ደለኹም? ያ ኣባ ተገቲረ ክሓድር። እምኒ ምስ ኣልዓለለይ ኣውዲቑኒ። ሃይ እኽለይ፣ ሃይ እኽለይ እናበለ ንሱ ብማርያም፣ ብማርያም ኢላ ኣጋላጊልሃኒ። ኣጋላጊልሃኒ፣ ንሱ በጃኹም ብማርያም ኢላቶ፣ ብማርያም ሰሚዑ ገዲፍኒ። ተመሊሸ ናብታ ብኽብረተይ ከይመለስ ናብ መገዲ ከይደ፣ ተጠውየ ከይደ። ኣብ መገዲ ተነፋፊሕና ሓሙሽተ ደቂቕ ምስ ከድናስ፣ ኣንቱም፣ ኢታ ኾንኪ? ብሰንክኺ ኢላ ተገምጢለ። ስልኩም ኢኹም ትወድቁ ኸ ትብለኒ ኣላ። ሓመድ ሃማም። ወዲቐ ዶ መሲሉኪ? እንታይ ደኣ ኾንኩ? ነታ እኽሉ ክሓስያ ደልየ። ኣብየ። ሓይሊ ዶ ዝህልዎስ እኽሉ ንሱ ሓሰኽዎ። ግን ምኽኒት እንድየ ዘምፅእ ዘለኹ። ኢለ ሽዑ ዝሰራሕዎ እዚ 96 እየ። ካልእ እውን ኣሎ። ኣጸደ መስፍን። እዚኣቶም፣ እናሰራሕና ሕጂ ኩሉ ሻዕ እቲ ናይ ቀደም እዞም ዓበይቲ ስነ ጥበበኛታት ከየንዋሓልኩም እምበር፣ ወዲ ገብሩ፣ ተኽለሚካኤል ገብሩ፣ ሰማይ ጠዓሞ፣ ዓምና በረኸት መንግስተኣብ፣ እምባየ ሃብቱ፣ ተኽለ ኪዳነ፣ ተኽለ ጎቦ፣ ኩሎም ሓሊፎም እዮም። ሕክያታት ግርማይ ሰሎሙን፣ ሕጂ ኣቦና ግርማይ ሰሎሙን ንዘረባ ዘረባ እዩ ዘውፅኣሉ፣ ሰዋስው የውፅኣሉ። ምስ በረኸት ከዓ ከምኡ እዮም። ወዲ ገብሩ ከዓ፣ ዋ፣ ሕጂ ወዲ ገብሩ ኣብዚ ኮሮናስ፣ መስርዕ ተሰሪዕና መኪና ከፍቅዱልና ክሊፕ ድዩ ክሰርሕ ዓዲ ድዩ ክበፅሕ ደልዩስ፣ ሕጂ ሓደ ድሕሪኡ ወዲ ገብሩ መርሓባ ሓወቦይ፣ እዛ ትህብን ትኸልእን ጓል ርግምቲ እያ። ቀስ ኢልካ ደኣ ተዛረባ ኢልዎ። እታ ወዲ ሓወቦይ፣ ኣነ ኢለማ ናይ ከላ ዓውዓው ዝብል። ዘይጽበዮ ዘረባ እንተለ። ከም ወዲ ገብሩ ፍላስፋ እዩ። ፍላስፋ ዘረባ ሰዋስው ዘውፅኣሉ። ሕጂ፣ ዓምና በረኸት ከዓ ከምኡታት ዘረባ መዓት እዩ ዘለዎ። ሕክያ ፈልጥ፣ ክዕልል ከሎ ደስ ኢልዎ። ኩሎም፣ ተኽለ ጎቦ፣ ከምዞም ዝበልኩኻ ነናቶም፣ ነናቶም። ኣቦይ ግርማይ ሰሎሙን ሓደ መዓልቲ፣ ኩሉ ግዜ ዕላል ናይቲ ሹቕ እንድዩ። እዋ። ምስ በረኸት ወዲ ገብሩ ኣቦይ ግርማይ ኢልዎ። ከይበልኩም ከለኹም ኣውሎ ክብለልኩም። ሃየ እስኪ፣ ግርማይ ሰሎሙን ከማኻ ወርቁ እንጉዑ። ኣንታ ግርማይ ሰሎሙን ከማኻ ወርቁ እንጉዑ። ብዙነሽ በለቀ ካብ በለትኩም ንዑ፣ የማነ ባርያ ካብ በለኩም ንዑ፣ ቢተው የበሱ ካብ በለኩም ንዑ። እንታይ ደኣ ኮንኩም ትዝንግዑ? እግዚኣብሄር እኮ ይምሕር እንድሕር ጸዊዑ ኢልዎ ንገብሩስ ማይክል ጃክሰን እኳ ሞይቶም ቆልዑ እትወላ። ሕጂ ኣብ ስነ ጥበብ ከምኡታት መዓት ሕክያ መዓት ዕላል ዘለና። ሕጂ ኣብ ደገ ንኸይድ፣ ኣሜሪካ ኸይድ፣ ኣብ ሆላንድ ንኸይድ፣ ኣብ ሽወደን ንኸይድ፣ ኣብቲ ማሕበረኮም ዝበሃል በዓል ስቶክሆልም ዕላል ከምዚ ቢራ ሒዝካ ትሕኪ ትዕልል። ሕጂ እቲ ናይ ቀደም ሰበይቲ ሲ ርግምቲ በቃ ንግሆ ተሲኣ ኣበይ ኣዲአን ኣለዋ ክቋየቑ ኢላ ትዕገርግር። ሰብኣይ ተዋሪዱ እንታይ ሰበይቲ እዚኣ ሰይጣን ክተእትወኒ እንታይ እብሉ መፂኦም ከይሰብርዋ ነገር ይኽእል እንዳሰከፈ ከሎ ንግሆ ተሲኣ ሕፅረልኩም እስኪ መን ኢኺ ትዛረቢ? ሰብ ክትዛረብ የለን። ንዕንዳ ዳውፅ ሰበይቲ ኮንኪ ንዕንዳ በለት ክትከይ ከላ ተባዕታይ ኣድሪ ነይራ ወደል እቱ ኢላ ሃንደበት ሰንዲሑ ተገደፈ ዕሉ ኢላ ሰበይቲ መይታ። ምስ መተት ዝኩሉ ሰብ ኣብ እዝኑ ሕሽኽ ብልዎ፣ ኣብ እዝኑ ሕሽኽ ብልዎ። እቲ ሰብ ከዓ ሓጎሰካ ድዮም ዝብልዎ ዘለዉ እንታይ እዩ እናበለ ከሎ ሕጂ እቲ ሓዊ ሰብ ቁሩብ ውሕድ ምስ በለ ስማዕ እንደ ኢልዎ እንታይ እዮም ኣብ እዝንኻ ሕሽኽ ዝብሉኻ? እንኳ ሓጎሰካ ድዮም ዝብሉኻ ዘለዉ ኢልዎ። ዘይኮነ እንታይ ደኣ እቲ ኣድጊ እተን ሕስብ ምስ ሰበይቲ ዘላቶ ትሸጦ ዲኻ? ሽጠልና። ይብሉ ኣለዉ። ከም ናተይ ሰበይቲ ዘላቶ ኢልዎ። ዋ እሞ ሕጂ እንዲ ዕዳጉ ሽጦ እምበር ካልኣይ ምምርዓው ስለ ዘይተርፍ ነታ ዘምፃ ጠባያ ከይፈለጥኩ ይሸጠን ኢልዎ። ሕክያታ የውዳእኒ በዓል ጀጉር ዳ ከይድ እምበር መዓት ከምኡታት ዘሎ። ናይ ብሓቂ። እንታይ ድዩ? ሕራይ ናባይ ዲኻ? ከመይ ኢኻ ትዝክሮ እስከ ንመሸሽ? እዋ ኣነ ንመሸሽ ሲ መዓዝ እየ ዝዝክሮ መሲልካ? መጀመርያ ናፅነት ምስ መፀ ኣነ ሱዳን ነይረ። 92 እየ ኣትየ ንኤርትራ። ኤርትራ 92 ዝኣተኹላ ቴሌቪዥን ተወሊዓ ተወሊዓ ብለካ ኣጋጣሚ ንዕኡ ርእዮ ከምዚ ገለ ዓይነት ክዳን ናይ ናፅነት ሽዕኡ ዝመሃዛ ግጥሚ ንበይኑ እዩ ፕለይባክ ድዩ ፃወታ ነይሩ ገለ ዋላ እታ ስዕስዒሲ ፍልይቲ እታ ከመይ ድበለ ዳ ኣሎ እዚ ገለ ኢለ ለካ ምሽ ሕጂ ሆላንድ ዝቕመጥካ ኣይመስለንን ነይሩ። ደገ ነርካ ዶ ሽዑ? እወ ግን ከምኡ ይትመስልን ኢኻ ነርካ በቲ ክስታይና ብዘይ ቀልዓለም ዝዛረብ። እቲ እወ እቲ ደርፎ ነበርካሲ ብገጠር መፂኻስ ኣብታ ኤሪ ቲቪ ጥብቕ ኢልካ ኣታ ዋጣ ገይረ ዝርፍ ሓቂ ወላሂ እናበልኩ ከለኹ እዩ። ብሓቂ እየ ድብለካ ኣነ ከምኡ ገሊፀዮ። ክንደይ ተርር ቆርበቱ እቲ ግጥሚ ከዓ ሓሪፍ ግጥሚ ምስቲ ናፅነት ዝኸይድ ገለመለ ኣይድርበሽን እዩ ከዓ ቴምቦ ኣይስሕት ዋላ እታ ፕለይባክ ኣይስሕት ገለመለ። ሕጂ ሽዑ እየ ዝፈልጦ። ድሓር ቅኒ ኢለ ከዓ ኣብ ገለ ከዓ ኣጋጢምኒ ኣታ እዛ ወዲ ደሓን እባ ደራፋይ እባ እዩ ገለ ሽዑ ሕጂ እንታይ እዩ ዝመስለካ ከምዚ ብስምዒት ጎዮም መፂኦም ስቱድዮ ዝሃብዎም ዝደረፈ ገለ ከምኡ ገይረ እዩ ዝወስዶ ነይረ። ለካ እዚ ዕቑር ነይርዎ እዩ። ሱዳን ከሎ እውን ፍሉጥ ደራፋይ እዩ። ንዑ ዘይፅውዕ ንዑ ዘየብል ኣይነበረን። ፕላስ ድሓር ምስ ተፋለጥና ርእየዮ መሸሽታ ኣላቶ ፅብቕቲ መሲልካ ከምዚ ትሪኦ ርኢ መሰበልካ ምሽ ተዛሪቡ ከይተዛረበ ኮሜድያን እዩ። ተረዲኻኒ? ህያብ ኮሜድያን ኣለዎ እቲ ነብሱ። ከምዚ ሕጂ ወዲ ሸዋል ሃብተ ገይረሱስ ወዲ ሸዋል እንድሕር ርኢኻ ሕጂ ምፅእ ኢሉ ቅድሚኻ ግትር ተይሉ ቅድሚኡ ድራማ ርኢኻ ተፀኒሕካ ናቱ ዋላ ገለ መስሓቕ ምሻ ኣለካ። ህያ እዚ እውን ዳርጋ ካልኣዩ ካብኡ ዘይሰንፍ ተውህቦ ኣለዎ። ፕላስ ሕፍረት ትበሃል ኣብ ጥቕኡ ኣይትቐርብን እያ። ትስምዖ ነታ ስነ ጥበብ መስዋእቲ ከፍለላ እዩ። ከይሓፈረ እታ ትስምዖ ይገልፃ። ድሃብካዮ ከዓ ቅበል ምስኪን ፅረፎ ደግድጎ ማስዮ ኣይኩሪ ከኮርየካ ተደይ ኮይኑ ኣይኩርን እዩ። ሕጂ ከምዚ ከምኡ ብገጠር ዝዓበዩ ክትርኢ ከለካ ገለመለ እንዳማዕበሉ ክመፁ ከለዉ በታ ናይ ቀደም ክስታይ ምስ ማዕበሉ ተፀሪፍካዮም ይኩሩ እዮም። ተረዲኻኒ? መሸሽ ኣይኩርን እዩ። ድሓር ቀልጢፉ ዝማዕበለ እንድሕር ኣስተብሂልኩምሉ ኮይንኩም ከ ክዳውንቲ እሱ ዝኽደኖ ማንም ኣነ ኣይረኣኹን። ካብቲ ኳሊትነቱ ፅሬቱ ገለመለ የፀብቐሉ ኣይፀብቐሉ ነቲ ተዓዛቢ ይምልከት። ግን እቲ ዝገብሮ ክዳውንቲ ጽቡቕ፣ ጻዕራም። ሓደ እዋንሲ 2 ዓመት ዘይመልእ ድዩ ዋላ 3 ዓመት ዘይመልእ ሰለስተ ካሴት ድዩ ገለ ኣውጺእዎ። ሕጂ ኣብዚ እንታይ ኢኻ ትርኢ? እንታይ ኮይኑ እዩ ገለ ገለ ብሎ። ክኢላ ኮይኑ ይፍትን ኣሎ፣ ይሰርሕ ኣሎ። ዝሰርሕ ሰብ ይጋገ። ተጋጊኻ ዝብሎ ተሃልዩ ከዓ ሃብዎ ኮመንት የቕርበን። ከምዚ እታ ትፈልጦ ኣነ። ልዕሊ ኩሉ እታ ዘይምሕፋር ንሞያኻ ግድስ ኢልካ ዋላ ኣብ ነፋሪት እኮ እዩ ነዞም ጸዓዱሲ ነዚ ባህሊ ከፍልጥ ኢሉስ በልቲ ፈቲሑ እኳ እዩ ዝደርፍ ኢሎም። ምስኡ ዝመፁ ካብ ኣሜሪካ እናመፁ ድዮም ዋላ ካብ ገለሲ ከምዚ ገይሩ እምበር መሸሽ ከምዚ ገይሩ። እቶም ገሊኦም ኣኽፊእና ብሉ፣ እቶም ገሊኦም ከዓ ተሓጒሶምሉ። ንሱ ምስ ተሓተተ ግን ባህለይ የኸፍልጦም ኣለኒ። ሕጂ ከምዚ ኢታት ዓይነት ተወፋይነት ኣለዎ መሸሽ። ተረዲኻን? ብሕካየ ድፈልጦ። ምስ ተፋለጥና ከዓ ንሱ ከዓ ገለ ኣብ ድራማታት ናተይ ዝረኣዮ ዘሐጎሶን ኮመንት ዝሃበንን ግዜ ስለ ዘሎ እቲ ኮመንት ተቐቢለ ብናቱ ኣብታ ትመጽእ ድራማ ኣመሓይሸ ዝሰራሕ ኩላ ስራሓት ኣሎ። ሕጂ እቲ ሞያ ከምዚ ዝበለካ የራኽበካ እዩ። ወዲ ገጠርካ ኹን፣ ወዲ ከተማኻ ኹን፣ ወዲ ገለ ኹንሲ፣ ኩሉ ንኤርትራ ስለ ዝኾነ ዝሰርሕ በብቲ ዘለዎ ክእለት መሸሽ ከምዚ ዘለኻዮ ቆጽሎ። Thank you. እቲ ሓጎስ፣ እቲ ናትካ ኮንፊደንስ፣ እቲ ናትካ ምህዞ ገና ኢኻ ደለኻ፣ ኣጆኻ። መስገነ እዩ። ከም ዝበልካዮ ክብሪ ሃብካ። Thank you. ቀደም ካሴት ሙሉእ ወዲኤ ከይድ ነይረ፣ ሎሚ ግን ዩቱብ ስለ ዝመፀት፣ ሕጂ በስ 2 ወርሒ ገይረ ኣርባዕተ ደርፊ ሰሪሐ ከይድ ኣለኹ። ናተይ ኮሚ እቲ ናተይ ሆቢ። ሕጂ እስኻ ክብሪ ሃብካ ከምኡ ኢልካ፣ ሕጂ ንፋዕ ተዋሳኢ ኢኻ። ኩሉ ሰብ ብስጋት ዘይተራኸብናሲ ብሙዚቃ ኣሕዋት ኢና። እዩ እሱ እቲ ወሳኒ ነገር። ኩልና ፋሚሊ ኣሕዋት ከም ዝብለካ ምስቶም ዓበይቲ እንደ ደኣ ዘዕልል ዝስሕቕ። ሕጂ ንሱ እዩ። ኣበይ ግርማይ ሰሎም እንታይ ትብሎ ነራ? መሸሽ ከመይ ትሪኦ ኣበይ ግርማይ? ክትላኸብ መዓት፣ ክትፃረፍ መዓት እዩ ኣበይ ግርማይ ሰማይ ጣዕሞ። መሸሽ ሰብኣይ በትሪ ሒዙ ከይዱ ማርሰዲስ ሒዙ መፅዩ። ትብሎ ነራ። ሕጂ ዝኾነ ሕጊ መሸሽ ከምዚ ይብሉ። ሃገረሰብ ኢሎምኒ ኣብ ዘለኹ ዓዲ። ሃገረሰብ ነዚ ሓደ ምሽ ኣለዉ ሃገረሰባት ኩላ ሰዲዳ። እቶም ደቂ ኣስመራ ሃገረሰብ ተኢሎሞም ነቶም ኣዕሩኽተይ፣ በንዓይ ተኢሎምን መሸሽ፣ እታ ሃገረሰብ ተኢሎም፣ እቶም ኣዕሩኽተይ ነጢሮም ይሓንቅዎ። ኣነ ዝስሕቕ። እታ ሃገረሰብ ፀርፉ ወስድዎ። ሕጂ ከምኡታት እዚ፣ ብጣዕሚ ኣነ ናይ ከምኡ ወሸለ ሃገረሰብ ኢሎም ባዕለይ እንደ ጋዜጠኛ ክንደይ ክፍሊ ወፂኣ ኢልካ ኣርባዕተ ወፂኣት። ዩኒቨርሲቲ ወዲኣ ዝብል ዋላ ደቂ ኣደይ ኣሕዋተይ ኣብ ስደት መሊእዎ እዮም ዝብሉኒ። 45 ዓመት ኣብ ስደት ውሕድ ኣይኮነን። ሕጂ ሓቂ ሓቂ እያ። ኣርባዕተ ውዑያት። ኣየሰክፈካ፣ ውዑያት ፈኽፈኽ ዝብላ። ብእንካ ዓለም ሙሉእ ዝየርና። ምክንያቱ ቋንቋ ወሊኻ Where you come from እንዳልካ እኮ እዩ ዝኸይድ። ዓረብ ይኽእል፣ እንታይ ጀርመን ይኽእል፣ ሆላንድ ይኽእል። እንታይ ይብለካ ኣለኹ ኣነ፣ መሸሽ ብቋንቋ ደቂ ኣስመራ፣ ደቂ ከተማሲ ኬፍ ኣለዎ። ኣብዚኣ ዓፅየ ኣለኹ። ክብረት ይሃበለይ። እንታይ ድዩ? ኩሉ ግዜ ሃገረሰብ ትብሎ እኮ ዘይርዳእ ተኾይኑ፣ ዘይተዓፃፀፍ ተኾይኑ፣ ኮራይ ተኾይኑ፣ እሞ ከተማ ዝዓበየ ሃገር፣ እንታይ ሃገረሰብ ኣሎ? ብጀረሎ ዝዓበየ። ከምዚ ከማኹም። ክንደይ ከዓ ኣብ ሃገረሰብ ዝዓበየ ኣክቲቭ ኣሎ። ሕጂ እዚ ናይ ኔቸር፣ ናይ ተፈጥሮ ጉዳይ እዩ። ስለዚ ብሽመ ሃገረሰብ ዝዓበየ ኮነ ሃገረሰብ ክብሎ ሕጂ እንታይ ሓስብዎ? ንዓይሲ ሃገረሰብ ሓላው በጊዕ፣ ሓላው ከብቲ ኢሎም ይባእሱ። እሱ ይኮነ ሃገረሰብ ዝበሃል ንሓደ ዘይርዳእ ሰብ ተኾይኑ፣ እንታይ ሃገረሰብ ዝብሎ? ኣነ ባዕለይ ሃገረሰብ ኢለ ፃረፍ። እንድሕርኩም ብቑነት። እወ፣ ሰነፍ ኣተሓሳስባ ሃልይዎ፣ እንታይ እዚ ሃገረሰብ ብሎ ኣና። ሕጂ እቲ ሃገረሰብ ክትብል ከለኻ ከምኡ እዩ እምበር ብሽም ሃገረሰብ ዝዓበየ ኣይኮነን። ስለዚ ቢላ ዓርከይ፣ እታ ናይ ሽዑ ግዜ ኸዓ ማና ኪዳነ ኢንተርቪው ፀዊዓትኒ፣ እታ መሸሽ ባዕላ ፅብቕቲ እንድያ ከይዳ፣ ኩሉ ሰብ ስለ ዝፈትዋ ነበረ፣ ኣፍሊጣሃና እምበር ቅድሚ እንድየ ደሪፈ ኣብ 90 ቦሎኛ። ግን እታ መሸሽ ምስ ወፃኹ 92 ኣብዚ ዓዲ ከምኣ ተሸጠን ተፈትወን ኣይነበረትን። ሕጂ ድሕሪኡ ካልኣይቲ ኸዓ 94 ከ ኣያ ወላይ ትብል። ኣያ ወላይ መዓረይ። ኣያ ወላይ ዝበሃል ሰብኣይ ሲ ሰበይቲ ነይራቶ። ሕጂ ቁሩብ ተሕሙቐ እያ መስለኒ። ሕጂ፣ ካልኣይቲ ሰበይቱ ገይርላ። ሕጂ ሓሪቓ። ሕጂ ኣያ ወላይ መዓረይ ርእሲ ድስቲ፣ ኣያ ወላይ መዓረይ ርእሲ ድስቲ፣ ክልተ ስረ ዘይብልካስ ክልተ ኣንስቲ ምስ በልናዮ፣ ወይለይ ውሽማ ገይሮም ድዮም ኢላ መሸጎር ዝበሃል ናይ ማዕጾ ኣብቲ ባይቶ ጸኒሑ ክኣቱ ከሎ መእከብ ሓመድ ሂባ ተገለጽ ተኸይዱ ድፍን። ሕጂ ጎረቤት ሰሚዕዎ ክቕንዞ፣ ኣያ ወላይ ደኣ ከምዚ ገይራ ወቂዓቶ መሸጎር ምስ ተባሃለ ኣብቲ ባይቶ፣ ኣያ ወላይ ሕጂ፣ ኣያ ወላይ መዓረይ ዳንጋላኻ፣ ኣያ ወላይ መዓረይ ዳንጋላኻ፣ ዘይተኣውየ ኮይኑ እምበር መይትካ ኢኻ። ሰበይቱ ወቂዓ ተባሂሉ። ኣብቲ ፈትየን ገርገር፣ ፈትየን ገርገር፣ ሰበይቱ ሰብኣይ ደወቃዕ እዩ ብመሸጎር። እታ ሰበይቲ ወዲ። እዋ፣ ሕጂ ከምዚ ኢልና እታ ሽዑ መዘናግዒ፣ ከምቲ ዓይነት ናይ መሸሽ እዩ። ንሕክያ የስሕቐካ፣ መልእኽቲ ከዓ ይሕልፍ። ሕጂ ከምኡ እዩ። ውሽማ እንድሕር ስምሉ ይብል ሰብኣይ ደርፊ ነውፅኣሉ። ኣያ እከለ መዓረይ ሸረፍ ተኮይኑ ንመስኮት፣ እከለ መፅእ ኣሎ ማዕፆ ክፈት። ኣደይ ክስተ እንዳ እየን ዝገበራ። በዓል ዋላኻ እዩ እንዳበላ፣ እንድሕር መሬት ሃልይዎ፣ ዋላኻ ሃልይዎ፣ ሓዚ የብለን፣ ሽዑ ዕርክነት ቀሊል ይኸውን። ኣብዚ እውን እኮ ሕጂ ሰሊ ዘለዎ እየን፣ ዝያዳ ኣብ ዘመናዊ። ሓፃብ ማጨለ ተኾንካ ዳ ምቀርበካ። ዋላ ማኒቶክ እያ። ሕጂ ከምኡ ከዓ በዓል ኣደይ እከለ እየን ዝገበራ። በዓል ዋላኻ እዩ እንዳበላ ዝበሃል። ሕጂ እከለ ኳኹይቶ ሕዳር እየ። ትኽእሎ ዲኻ እሞ ክልተ ሓዳር እየ። ሕጂ እቲ ቋንቋ እቲ ናይ ገላፂ እቲ ናይ ዓዲ መልእኽቲ ከምኡ እንተገይርካ ዒደረ ዝበሃል ንሱ እዩ። ሕጂ ኣያ እከለ ወሪድዎ መዓት እየ፣ እከለ ጓሉ ሰይቲ ዝራቢዓት እየ። ሩባ ሩባ ኣይትኺድለይ፣ ጉራምራ ከይትወልድለይ። ሕጂ ንኹሉ እቲ ፋሚሊ ብፀርፊ በጃኹም፣ በጃኹም፣ እቶም ደቀይ ይብሉ፣ እቶም ወለዲ ይስቀፉ። በቃ ጥሪ ሙሉእ ብኦም ተውፅኦ። ሕጂ ክቡር ባህሊ እዩ ነርና፣ ኣየኾርን። ኣራሚ ባህሊ እዋ። ብጣዕሚ ስጡም እዩ። ሕጂ ይጉኑ ክተብትቦ። እወ መሸሽ፣ ኣነ እንታይ ኣብ ልበይ ደኣ ኣተኻ ገለ ነይራትካ ከምዚ ዕላል። ጀበና ፈሲሳ ዶ? ንሳታ መሸሽ እንድያ ብቐንዱ። መሸሽ ድያ እወ ገለ እንዳሰሓቓ ደቂ ኣንስትዮ ገለ ከምዚ ዕላል እዩ። ገፍ ገፍ ከብለን ከለኹ። ኮላላ። ሕጂ ብጣዕሚ እየ ዝብለካ ዘለኹ ስኒ፣ ሽዑ ምስ መሸሽ ኣይንፋለጥና፣ ደሓር ኢና የዕሪና ተፋሊጥና ኣብዚ ከባቢ እንዳ ሰሎሙን ገለ መለ ገለ ምውዓል ምስ ጀመርና። ኣባ ሻውልስ ነርና እኛ ስለ ሃገር ሰብ ንዕና እምበር ገዛ ነርና እንዲ ኣባ ሻውል። ኣባ ጅዋን ወይ ተፈጥራ። ዋ፣ ዓብዮም፣ ዓብዮም። ክስታይ እንዳኸድኩ ከለኹ ምሽ ረኺብካኒ። እሞ? እንዳ ገርግስ? መቐለ እንዳኸድኩ ከለኹ ምሽ 50 ቅርሺ ሂብካኒ። ሞባ ኣብፅሓሊ ኢልካ። 50 ቅርሺ። ኣብ ሰላም ዝነበረሉ ግዜ። ሰላም ነበረ። ሞባ ይኸይድ ኣለኹ እንዳኸድኩ ይረኺብኒ። ናብ ከምዚ ኢለ ኸይድ ኣለኹ። እንካ በል፣ ኣቦና ኣምና ኣረጋዊ ኢሉ 50 ቅርሺ። ሕጂ ብኸም እየ ናይ መሸሽ እንታይ መሲሉካ እቲ ፍሉይ ስታይል ኣለዎ። ሕጅስ ከምዚ ማሰሪ ዲኻ ክትብሎ፣ ኣውሎ ዲኻ ክትብሎ፣ ዋላ ኮሜዲ ዲኻ ክትብሎ፣ ኮታ ብሓፂሩ ስኒ፣ ካልኣይ ነገር፣ ይድርጎሖ እዩ። ድሕር መፅያትሉ፣ እዚኣ ሰብ ክብለኒ እንዲ፣ ከምዚ ክብለኒ እንዲ ገለ መለ ኢሉ ንድሕሪት ኣይብልን እዩ። ስለዚ ድማ እንታይ ዝበሃል ስለ ዝኾነ እምበር መሸሽ ኣብ ልበይ ካብ ትኣቱ ቅድሚ እቲ ምርኻብ ናብቲ እንዳ ሰሎሙን፣ ነዊሕ ጌርካ ብሓፂሩ። ዕሩ እዩ። ገዛውትና ካብ ራህ ዘራ ኢና እንዳ ገርግስ ስካላ ስካላ ወፂእካ ትመፅእ ከለካ ብኡ ጌርካ ገዛና ኣብኡ ነይሩ፣ ኣብቲ ጥቓ ገዛ እንዳ ሓበሻ። ገዛ እንዳ ሓበሻ። ላዕሊ። በዓል ጅዋን ጎይቶም ኣብኦም ዓብዮም። ኣነ እየ ጥራይ ኣታ ወፃኢ ሓፍተይ ገዛ ስዑድያ ነራ፣ ክብራ ገለ ኣብ ገዛ ስለ ዝገዝአት ቅድሚ ብደርጊ እብለካ ኣለኹ። ኣብኡ ኢና ነርና። ኣነ ግን ዓዲ እየ ዝፈቱ። መፅየ ሳልስቲ ገይረ እንዳ ብዙ ስዋ ሰትየ በትረይ ሒዘ እንዳ ብዙ ኣቱ ነይረ። ብቁል እንታይ በሊዐ ገለ ዕሩ። ብዙ፣ ብዙ ገብረ። ብዙ። ዋ፣ ኣብርሀትን ገነትን ዝበሃል እተን ቀዳሞት ክፍሊ ቦታ ኣይትረክብና። ንጎ ሰዓት 7 እያ ንቃደ እንዳ ብዙ ምሽ? እንዳ ብዙ። ብዙ ገብርሄት። እንዳ ብዙ ገብርሄት። ሕጂ ድቋ ስዋ እንዲ ዓፍ ዓፍ ዝብል ተስኒ። እዋን፣ ሕጂ ኣሎ ኣብ ቤተና እሞ፣ እንታይ ደኣ ክትገብር ተጠና ሕጂ ደኣ እሞ። እወ፣ ከምዚ ክትብልዎ ዝጸናሕኩም፣ ኣዝዩ ገላጺ ዝኾነ ሓሳባት፣ ብፍላይ እዚ ናይ ሃገረሰብ ዶ ገለ፣ ኣነ እታ ሃገረሰብ ክደጋግም ጸኒሓሲ፣ ድሕሪ ብልክዕ ንዓ ተንቲንካዮ ግን ሃገረ ሰብ። ሃገር ኢልካ ሰብ። ናይ ሰብ ዋላ ሃገር እያ። ሃገር እዚ ሲ ዋላ ሓንቲ፣ ዘኹርዕ ሰብ ዘለዎ ሃገር ማለት እዩ። ሕጂ ኤርትራስ ከም ሃገር ተሪእናያሲ ሰባ ንሕና ኢና ማለት እዩ። ስለዚ ሃገረ ሰብ እንዳ ሰብ ማለት እዩ። እምበር ጸርፊ ይኮነ ጽቡቕ ኣላ። እወ፣ ኣይኮነን። ሕጂ እንዳ ሰብ ሃገረ ማለት እዩ። ሰይጣን ኣይበሉና። ሕጂ ኣብዚኣ ሸቃ ኣይትኮለፈኒ ኮልፈካ። ቀደም ብኸመይ ሃገረሰብ በሃል ነይሩ መሲሉካ? ንኸረን ክትከይድ ተኾንካ ካብዛ እንዳ ዘይቲ ኣይትሓልፍን ኢኻ ነርካ። እዋ። ናብዚ ንሓማሴን ድዩ ዝበሃል ነይሩ፣ እዚ ሕጂ ዞባ በሪኽ ዝበሃል ዘሎ። እዋ። ካብ ዓዲ ሰጉዶ ኣይትሓልፍን ኢኻ ነርካ። እዋ። በዚ ኺድ ድማኒ እዚ በዓል ጸሎት ገለ መለ ከነ ጥራሹ እንዳ ጦር ሰራዊት ገለ ስለ ዝነበረ ብኡ በምንም ተኣምር ኣይትሓልፍን ኢኻ። ሕጂ ሽዑ ሃገረሰብ ኣርባዕተ ብሎኮ ናይ ኣስመራ ጽቡቕ ኣለኻ። እዚ ሳላ ናጽነት ዞባ ማእከል ምስ ኣተወ መን እዩ ንመን ሃገረሰብ ዝበሃል ኣብ ኤርትራ የለን። ሕጂ እቲ ሃገረሰብ ኢሉ ዝጻረፍ ነበረ መን መሲሉካ? ንኣብነት ወዲ ዓዲ ሰጉዶ እሞ ንበሎ፣ ግን ኣበይ ይቕመጥ ኣሎ? ኣብ ኮምቢሽታቶ። እዋ። ተረዲእካኒ ዘለኻ? ሕጂ ግን መንገዲ ምስ ተኸፈተ ዞባ ማእከል እዩ። ዓዲ ሰጉዶስ ኣብዚኣ እያ። እዋ። ንዓዲ ሰጉዶ ሃገረሰብ ትብሎ ዲኻ? ኣይትብሎን። ኪድ ክሳብ በዓል ጸዓዘጋ ኪድ፣ በዓል ሊባን ሓበላ ገለ መለ ኪድ። ኣብዚ እንዲያ ውዒሎም ዝኸዱ። እኮ ሃገረሰብ ኣይትብሎን ኢኻ። ዋላ ኪድ ከዓ በዚ በዓል ሽማንጉስ ላዕላይ ኪድ ገለ ኣብ ዞባ ማእከል ክሳብ 40 ኪሎ ሜትር ስለ ዝኣተወ ሕጂ ሃገረሰብ ዝበሃል ኣብ ኤርትራ የለን። ኩሉ ከተማታት ኮይኑ ወደሓንኩም። ሳላ ሳዋ ካብራ፣ ሳላ ሳዋ ኩሉ ተማሂሩ እዩ፣ ዕሩይ እዩ። ሕጂ ሓደ ግዜ ሲ ዓምና በረኸት ኣብ ሰማይ ጣዕሞ ንግርማይ ሰሎምን ብጥርሙዝ፣ ዓምና በረኸት መንግስቲ ኣብ ዝበለኒ ሰለስተ ግዜ ጥርሙዝ ርእሱ ሰይረ፣ ክልተ ግዜ ሰይሩኒ። ኣብቲ ቀብሪ ናይ ግርማይ ሰሎምን ናብ ሓዝሓዝ ሓንቲ ይስከፍ ነይረ፣ ይሕሉ ነይረ ነብሰይ። ሳልሰይቲ ሕኒኡ ከይፈዲ ከይዱ ኣምላኽ ወሲድዎ እምበር ኢሉና። በረኸት መንግስቲ ኣብ እንዳዕለልና ከለና ኣብቲ ቀብሪ ማለት እዩ። ሕጂ ኢልዎ፣ "ስማዕ ግርማይ ሰሎምን" ኢልዎ። ሕጂ ሓደ መዓልቲ ጸገበ ዓምና በረኸተ፣ "ኣነ እኮ ንዓደይ ሸይነ እየ ዘብጽሓላ" ኢልዎ። እታ ሰብኣይክ ሕጂ መልሲ ወሃባ፣ "ኣነ እዚ ንማዕረባ ደቂ ማሕረ ከይደ ሸይነ እንደ ዘብጽሓላ። ኩሉ ከተማ እዩ። ኣስመራ ከተማ። ንስኻ ንሃዘጋ ሸይነ ዘብጽሓላ። ይጋር ማዕረባ፣ ኣብ ደቂ ማሕረ ከይደ ከተማ፣ ከተማና ናይ ሕጂ መልሲ ወሃባ እኮ። ሕጂ ሕጂ እዚ እንዳ ብዙ ምሻል ዒልናዮ። ሕጂ እቲ እንዳ ብዙ ሪጋ መጃኒ እንድበሃል ብመሰረቱ። ሪጋ መጃኒ እኮ እዩ። እወኒ። ሕጂ በርበረ ገለ ሽየጥ ኣሎ። እወ፣ ሕጂ እንዳ በርበረ ገለ መለ ኮይኑ። ሕጂ በቃ እቲ ኣነ እየ ዝበለ ወዲ ኣስመራ ባር ኣይኣቱን ነይሩ። ወዲ ኣስመራ ንሃየን ባር ዝበሃል ኣይኣቱን ነይሩ። ክዳኑ ቀያይሩ፣ ሽዑ ፌሮ ገለ መለ ኣይነበረን። ኢኻ ትገብሮ ሲካ እተን ክዳውንትኻ ትትርኣሰን ምሽ? ተተሪስና ንኣሽቱ ኣሕዋትካ እንድሕር ኣለዉ ኮይኖም ኮፈልዎ ኢኻ ትብሎም። ክስታይ ኣይኮነን ድማ ተተሪእስካ ኢኻ ትሓድር። ሕጂ ምእንቲ ክስታይ ከይበለካ ከምዚ ክሳብ ዝኽዕጸፍ ኣለዎ። ሽዑ እንዳ ስዋ ኢኻ ትኸይድ። ሕጂ ሓደ መዓልቲ ኣነን ተስፋ ኣለም ዝበሃል ዓርከይ ነይሩ። ፌሮ ናይ ሓዊ ነይራ እንድያ። እንዳ ፈሓም ኣይትረክብን። እንዳ መን ሽሙ እንደ ዘኪረ ሕጂ እንዳ ብዙ ኣጋጣሚ ንጎ ኢና ተራኺብና፣ ሰንበት እዩ ነይሩ። ሕጂ እንዳ ብዙ ስዋ ከምዚ ጌርካ ደፊእካዮ ኣብቲ ይበጽሕን እዩ። ኣብዚ ዱብ ድብል። ሓፊስ። ብጣዕሚ ሓፊስ እዩ። እዚ ምስ ተስፋ ኣለም ዓርከይ ንሰቲ። ሰቲ ንሕኪ ደምጻና ማለት እዩ። ንሕኪ ገለ መለ። ሽዑ ሓደ ሰብኣይ ከኣ ኣብ ጥቓና ኮፍ ኢሎም። ዳርጋ ብዙሕ ሰብ ኣይነበረን። ሰንበት ንጎ ኢና፣ ብንጎ ኢና ኣቲና ፈከት ክንገብር። ሕጂ ሰቲ ነብል ገለ መሬታት። ሽዑ ተስፋ ኣለም፣ "ኣታ ንኺድ እንዳ ስዩም ጋሪባልዲ ጀዊዕልና እምበር" ገለ ብለኒ። ውይ፣ ሓቅኻ። በቃ እዚኣ ሞጣዕ ነብልና። እንዳ ስዩም ጋሪባልዲ ትበሃል ነይራ። ናይ ስፓጌቲ ናይ ቅርሺ፣ ጨጓራ ናይ 50 ሳንቲም፣ ስምብር፣ ዓሳ ፓኒኖ ገለ ብዓራክብ ኢኻ ትበልዕ። ሕጂ እቶም ሰብኣይ ከምዚ ተዋዛየ፣ "ኣቱም ደቀይ፣ ኣብዚኣ ክሪኦኩም እንድየ ጸኒሐ። ጠሚና፣ ጠሚና ትብሉ ኣለኹም። እወ፣ ጀዊዕና እንዲወ ጠሚና እባ። ከክንደይ ዋንጫ ዲኹም ሰቲኹም?" ኢሎም። እዋ፣ ሰሰለስተ ሰቲና። ኣነ ከዓ ዝኸፍለልና መሲሉና። እሞ ኣቱም ደቂ፣ ደይ ተኸሰሰ ኮይኑ እምበረ፣ ሸሽዱሽተ ጣይታ እኮ እንታይ እንጀራ ድልየኩም? ወኸም መዛሕቃት እንዲዮም ዘለዉ ሕጂ፣ እንዳ ያዝያዝ ዝበሃል ከዓ እንዳ ሜስ ነይሩ። ንጥርሙዝ ናይ ኣረቂ ስኒ ቅርሺ እያ። ብርለ ተኾይኑ ከዓ፣ ሕጂ መንግስቲ ሰማይ ወርሶ፣ ጸጋይ ዳንዱር ዝበሃል ዓርከይ ነይሩ። ሕጂ ጂን እዩ ዝፈቱ። ሕጂ ንሰቲ ሜስ ገለ መለ ንሰቲ። ክላ ያኺ። ያኺ እዚ ቃላይ ናይ ባጽዕ ስኒ ኩሉስ ጂን ተትኸውን ገለ ይብለኒ። እታ ሰብኣይ ከዓኒ፣ እዚ ወደይ ፍርቆ ስባ ከዓ ሜስ ግበሮ። ነናትካ ነናትካ። ዓሪቑ እንዲያ፣ ዓኽ፣ እዚ ባሕርስ፣ ብምሉእ እዚ ባሕርስ ጂን ተትኸውን። ንዓዳ እዚ ወደይ ፍርቁስ ሜስ ግበሮ። በርካ ሜስ ትሰቲ ሰብኣይ። ጽቡቕ። ሓበን ሓበኒ ትበልዮ ሓልዮት ክውሰደ እንዳለኽዮ። ደቂ ኤርትራ ሻው። ኣይትሕፈር በሎ ደክሮስ እዩ። ንእስነት ከላ ተምሲለ ዝዕበየላ ተምሲለ። ንእስነት ከላ ተምሲለ ዝዕበየላ ተምሲለ። ኣይ ንእስነት ከላ ተምሲለ ዝዕበየላ ተምሲለ። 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 ላላ ላላይ ኤርትራና ነቲ ኤርትራና፣ ኤርትራና ነቲ ኤርትራና፣ ፈራሕ ዘይትወልድ ተርፎ ጀግና፣ ፈራሕ ዘይትወልድ ተርፎ ጀግና። ናዳመ ናዳ ታደብብና፣ ናዳመ ናዳ ታማከልና፣ እይ፣ ላለ፣ ላለ፣ ይለለ። ኣታ ዓደይ፣ ዓደይ፣ ዓደይ። ዓደይ፣ ዓደይ። ኣታ ዓደይ፣ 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 ባዕለይ ክዋጋልኪ። ኣቲ ኤሪትራ ዓደይ፣ ዓደይ። ዓደይ፣ ዓደይ። ኣቲ ኤሪትራ ዓደይ፣ ዓደይ፣ ሸዊት ለምለም ኩልለይ። ኣታ ዓደይ፣ ዓደይ፣ ዓደይ። ኤሪትራ ዓደይ። ኣታ ዓደይ፣ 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 ሸዊት ባዕለይ ለምለም ክዋጋልኪ። ኩልለይ። ሓራይ፣ ጅግኑ፣ እስከ ንመሸሽ ማሰ በለሉ። እወ፣ እንታይ ድዩ መሲሉካ? ምስ መሸሽ ስኒ፣ ብጀካ ኣብ ጽርግያ ተደይ ኮይኑ፣ ሃይ ኤንዲ ባይ ተደይ ኮይኑስ፣ ከምዚ ኢልና ብሓንሳብ ምስ ዝፈትዎ፣ ምስ ዘኽብሮ ስነ ጥበባዊ፣ ከምዚ ኢልና ብሓንሳብ ምስ ቢላ እኮ ኩሉ ግዜ፣ ሚቱ። ንራኸብ ኢና። እና ምስ መሸሽ ግን ከምዚኣ ኢለ ሎም መዓልቲ፣ ብርኽቲ መዓልቲ፣ በታ ሞባይለይ ጌርና ኻን ክንሰኣል ኢና፣ ክልቴና ከይተሳእና ካብዚኣ። ትኽክል። ተሓጒሰ ስለ ዝኾንኩ፣ ሕጂ ሕጽር ዝበለ ብዙሕ ከይክእልን እንዴ? እወኒ። መሸሽ ዶ ክብለካ ዶክተር ሙሴ? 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 ነጢርካ ትለዓል ከም ኩዕሶ። ነጢርካ ትለዓል ከም ኩዕሶ። ነጢርካ ትለዓል ከም ኩዕሶ። ነጢርካ ትለዓል ከም ኩዕሶ። ኣይከኒና እንዲኻ ፈውሲ ዓሶ። ኣይከኒና እንዲኻ ፈውሲ ዓሶ። ምሳኻ ምውዓለ ሎም መዓልቲ ዝተሓጒሰ እስከ በለኒ። ምሳኻ ምዓለ ኢሎም ዝተሓጒሰ፣ ምሳኻ መዓልና ሎም ዝተሓጒሰ። መሸሽ ዶ ክብለካ ዶክተር ሙሴ፣ ብጀካኻስ ወጊሕ ኣይትምሰኻ። ብጀካኻስ ወጊሕ ኣይትምሰ። መሸሽ ዶ ክብለካ ዶክተር ሙሴ። ዘይንስኻስ ወጊሕ ኣይትምሰይ። ንጅግኑ ክገብረልና ትበሎ። ኣታ ንጅግነይ ክገብረልናቱ። ንጅግኑ ክገብረልናቱ። ንጅግንዎ ክገብረልናቱ። 15 ዘን ኣንስቱ። 15 ዘን ኣንስቱ። ዓቆ፣ ዓቆ፣ ቆይደና ሓኹልቱ። እንትርፎ ብለይቲ ብቐትሪ ዘይኣቱ። እንትርፎ ብለይቲ ብቐትሪ ዘይኣቱ። ጅግኑ ዶ ክብሎ በላዕናቱ። ጅግኑ ዶ ክብሎ በላዕናቱ። ቆልዓ ኣባ ሻውል ክብሎ በዓል ስረ። ቆልዓ ኣባ ሻውል ክብሎ በዓል ስረ። ፍክር ዝሓድር ኣርሓ ትግረ። ፍክር ዝሓድር ኣርሓ ትግረ፣ ፍክር ዝሓድር ኣርሓ ትግረ። ጅግኑ ዓርከይ ባዕለይ ክብለካ ኢለ በሎ። ጅግኑ ዓርከይ ባዕለይ ክብለካ ኢለ። በዓል ሃሙላ ኣለኻ፣ ቢላ ሓዝ፣ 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 ሓዝ። ሓጽና። መሸሽ ዶ ክብለካ ጠሓሒሻ? መሸሽ ዶ ክብለካ ጠሓሒሻ? መሸሽ ዶ ክብለካ ጠሓሒሻ? መሸሽ ዶ ክብለካ ጠሓሒሳ? 1000 ቅርሺ ብሓንቲ ጣውላ ትዕሽሻ እስከ በል። 1000 ቅርሺ 50 ሂቡኒ ነይሩ ሓደ መዓልቲ። ትዕሽሻ። ንቢላ ዓርከይ ክገብረሉ ናቱ ክብሎ እስከ፣ ቢላ፣ ደሃይ ሃባ በሎ። ከመይ ኣለኻ እንዳ ቢላ፣ ከመይ ኣለኻ ደሃይ ሃባ። ቢላ። ቢላ ወሓወይ ደሃይ ሃባ። ወትሩ ጻዕዳ ከም ሜትሮ ዓለባ። ወትሩ ጻዕዳ ከም ሜትሮ ዓለባ። ከም ዕዳጋ ሓሙስ እንከሃባ። ከም ዕዳጋ ሓሙስ እንከሃባ። ብዘይ ሓዊ ዘድርር ከም ጸባ። ብዘይ ሓዊ ዘድርር ከም ጸባ። ምሳኻ ዝዛረብ ኣብ ኣረኽባ። ምሳኻ ዝዛፈር ናብ ኣረኽባ፣ ምሳኻ ዘይትተሓዘሎም እሾኽ ጋባ። ዘይትተሓዘሎም እሾኽ ጋባ። እሾኽ ጋባ። ዘይትተሓዘሎም እሾኽ ጋባ። ጸፊዕኻ ተውድቖም ከም ሸምበባ በሎ። ጸፊዕኻ ተውድቖም ከም ሸምበባ። ዕሩይ። ዕሩይ፣ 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 ዕሩይ። ዕሩይ ይግባእ። መሸሽ ዓርከይ ኣንታ በዓል ዓቕሊ በለለይ። መሸሽ ሓወይ ክብለካ፣ መሸሽ በዓል ዓቕሊ። ኣንታ መስሓቕ፣ ኣንታ ንፉዕ ደራፊ በዓል ዕሊ። ኣንታ መስሓቕ፣ ኣንታ ንፉዕ ደራፋይ በዓል ዕሊ። ንዓኻሲ ምተገብአ ነይሩ ናይ ኤርትራ ብምሉእ እኽሊ። ምሃብኩኻ ነይረ ሰጋር በቕሊ በሎ። ምሃብኩኻ ነይረ ሰጋር በቕሊ። ሰጋር በቕሊ። ምሃብኩኻ ነይረ ሰጋር በቕሊ። ንዓኻሲ ክሩዘር ምተገበአካ ካብ በቕሊ በለኒ። ተገባእካ ነይሩ ክቡር ሰብ ካብ በቕሊ። ሕጂ እንታይ ድዩ ዘረባ፣ ዘረባ ኣምፅኦ ንሓመድ ሓንሳብ ልቆምቃስ። ንዘረባ ዘረባ ኣምፅኦ ንሓመድ ድጉሮ ውፅኦ እዩ። ማሰይል ምስ ጀመረ ጅግኑ ኣነ ከፈቲነ ቪላኻ ዝበለፀት ኮይና ዘይክእል የለን ሕፍረት ተዘይኮይኑ። ሕጂ ሰበይቲ ኣደይተ ከዓ በዚ ደቁ በኽሪ እንዳደይ፣ ዓዲ ጣልያን፣ ኣነ ይፈልጣን እየ ግን ዘረባ እዩ። እዚ ምስ ተቐደመ ስለ ዝኾነ ምስ ተመርዓዋ ሓጎስ እዩ ሰብኣየን ገዝሙ ምስ ወሓዶ ብላዕ ተተባሃለ ይኣቢ ገዝኡ ዝተመልሰ መርዓት ሒዙ ኣንታ ብላዕ ኣባ ምስ በለ ምስ ኮሪ በቃ ምስ ስቕ ምስ በለ ሓደ ዓርኩ እዞም ንሓማኻስ ሃብታማት እዮም። እንታይ ክብትም ደኣ ክብል ከሎስ ኣብቲ ጥቓ እንዳ ሓማኻ እኮ ካልእ መርዓ ነይሩ እዩ። ክልተ መርዓ ኣብ ሓደ ዓዲ እዩ ምስ በለስ ሽዑ ደኣ ኣይትነግረኒ። ኣብቲ እንዳ ሓማይ ኣሕፊሩኒ በል ኣብኡ ከይደ ደኣ ኣውሎ ምበልኩ ነረ እንድየ። እንታይ ክትብል ምበልኩ ድምፂ እዮም ሸሙ እቶም ሓማ። እዚ ድዩ መርዓ እንዳ ኣይተ ድምፁ? ሰጋር ይሁን ተበልካ ተቆቢፁ፣ ሰልዲ ይሁን ተበልካ ተቆቢፁ፣ ቅጭን ይሁን ተበልካ ተቆቢፁ። ኣንታ ዘይዲ መርዓ እንዳ ኣይተ ድምፁ፣ ኣንታ ወይለው ዳ እምበር ብድሕረይ ዝመፁ፣ ኣነ ሓጎስስ ከብደይ ነቂፁ ምበልኩ ነይረ ኢሉ። ዋዕ፣ መርዓት ካብ ቆለጭ። እዚ ከ እንታይ ሒዙ መፂኡ ንዓይ ኣብ ሕፀ ገለ መሽ መቃልዒ ክትላለያ ክትከይ ከለኻ ወይ ምክት ተልዩካ ትህብ ወይ ከዓ እሱ ግን ዕፉን ሒዙ ከይዱ ነይሩ። ሕጂ ዕፉን ሒዙ ከይዱ ንሳ ከዓ ምክት ዘይገበረላ ኣብዛ ከብዳ ፀኒሓ ኣይትፈልጦን ካብ መጋረጃ ኣይተቐልዐት። ኣነስ ዝብል ደስ ኢነ እየ ተበለት ሓደ ዓብዪ ሰብኣይ ናይቲ ቤት ሕማም እያ ትኣቱ። ወዲ ወይ ገዛ ነይሩ ኮፍ ኢሉስ ሰብኣይ መርዓት ተዛረብ ሆነስ እቶም ሰብኣይ ትዛረብ እዛ ጓለይ ተልይዋ ይብለው። ተዛረብ በሊ። ኣንታ ዝሃበ ዘይብሉ ዶ ሰብ ይዕበ በለት። ፋሲካ ክመጽእ ኢለ ክጽበ፣ ቅዱስ ዮሓንስ ክመጽእ ኢለ ክጽበ፣ ልደት ክመጽእ ኢለ ክጽበ፣ ዝሃበ ዘይብሉ ዶ ደቀይ ሰብ ይዕበ። እንተ ተጸበናስ ጨና የልቦ፣ ዝረኣና ዘይብልና እንትርፊ 50 ዒልቦ። ትበለ እተን ዕፉን። ዒልቦ። ክዘይገበረና። ሕጂ እቶም ሰብኣይ እንታይ ኢሎም? እቶም ዓብዪ ሰብኣይ፣ ዋዕ! ኣንቱም ሰባት፣ እንተ ንሓዳር እሞ ተቐቢጹ፣ እንተ ንመልቀስ እሞ ናታ በሊጹ ኢሎም። ካብ ሕጂ ኹን ተባሂለ ሓዳር ኣይገብሩን ኢሎም። ሕጂ ኸዓ ቪላ ኸዓ ናትካ እኮ በሊጹ። ዘይክእል ሰብስ የለን ማለት እዩ። ከምኡ እዩ፣ ዕሩይ እዩ። ዋዕ! ንዕባ፣ ሕጅስ ሸቃስ ከምዚ ዕሉል ጋዜጠኛ ዶ ይኮንካ? ንስኻ እውን ካብቶም ኣብዚ ሕጂ እዋን እዚ ኣለዉ ዝበሃሉ ተዋሳእቲ ወይ ድማኒ ኮሜድያን ኢኻ። ኣክቲቭ እታ እዩ። ኩዕሶስ ናባና ጥራይ ትድርብያ እሞኒ፣ ኣየ ንስኻ ኸዓ ገለ በለና። ዋዕ! ሓደ። እወ። እዋይ። እቦ፣ እ? ኣጆኻ፣ ተረሳ፣ ተሪፍካ። ኣጆኻ፣ እወ። መሸሽ ሓወይ፣ ኩሉ ልቡ ጻዕዳ እስከ በለለይ። መሸሽ ሓወይ፣ ኩሉ ልቡ ጻዕዳ። መሸሽ ሓወይ፣ ኩሉ ልቡ ጻዕዳ። መሸሽ ሓወይ፣ ክብለካ ኩሉ ልቡ ጻዕዳ። ጀርመን ቆሪስካ ድራርካ ካናዳ በሎ። ጀርመን ቆሪስካ ድራርካ ካናዳ። ነዛ ዓለም ኣብ ድላይካ ትኸዳ። ነዛ ዓለም ወን ኣብ ድላይካ ትኸዳ። ነዛ ዓለም ኣብ ድላይካ ትኸዳ። ነዛ ዓለም ወን ኣብ ድላይካ ትኸዳ። ትእውድ እምበር ዘይብልካ ዕዳ በሎ። ትእውድ እምበር ዘይብልካ ዕዳ። ትእውድ እምበር ዘይብልካ ዕዳ። ትእውድ እምበር ዘይብልካ ዕዳ። ኪዳ ደኣ ከም ልብኻ። ኣብ ጎድጉዳ ወ፣ ኣብ ጎድጉዳ። ኪዳ ደኣ ከም ልብኻ ኣብ ጎድጉዳ በሎ። ኪዳ ደኣ ወ ከም ልብኻ ኣብ ጎድጉዳ። መሸሽ ሓወይ ዘይብልካ ዕዳ። እወ። መሸሽ ሓወይ ዘይብልካ ዕዳ። እታ ናትካ ፓስፖርትስ ናባይ እባ ስደዳ በለለይ። እታ ናትካ ፓስፖርትስ እባ ናባይ ስደዳ። ሸቃ ከመይ ኢኻ ሸቃ በል ክብል ኣለኻ። ኣታ ሸቃ ከመይ ኢኻ ሸቃ። ዓቕሉ ማሉ። ዓቕሉ ማሉ። ኣምላኽ ሰዲድካ ብላዕ ኢሉ። ኣምላኽ ሰዲድካ ብላዕ ኢሉ። ንህድመና ነባሪ ሒዝዋ ኣሎ ገጥ ኣቢሉ። ንህድመና ነባሪ ሒዝዋ ኣሎ ገጥ ኣቢሉ። ከይትሓምቕ ኣጆኻ እንተወላ ሒዝካ ቀጽለሉ። ከይትሓምቕ ኣጆኻ እንተወላ ሒዝካ ቀጽለሉ። ከመይ ኢኻ ሸቃ በዓል ወርቂ ዘቦ። ከመይ ኢኻ ሸቃ በዓል ወርቂ ዘቦ። ኣንታ ወዲ እረይ በዓል ወርቂ ዘቦ። ኣንታ ወዲ እረይ ክብለካ ወርቂ ዘቦ። ኤሪትራ ዓድኻ ወርቂ ዝርከቦ። ቦታ ኤርትራ ዝርከቦ። ዓድኻ ወርቂ ዝርከቦ። ሽሕ እኳ ሰብኣይ ተኾነ ክንዲ ጎቦ። ሽሕ እኳ ሰብኣይ ተኾነ ክንዲ ጎቦ። ኣብ ሓፂር ቁም ነገር ዝርከቦ። ኣብ ሓፂር ቁም ነገር ዝርከቦ። ሸቃ ጋዜጠኛ ትሰምዕ ዘለኻ ከመይ ኢሉ ሓለፈ እቲ መርዓኻ? ኣንታ ጋዜጠኛ ትሰምዕ ዘለኻ። ከመይ ነይሩ ውራይ ናይ ገዛኻ እቲ መርዓኻ? ከመይ ነይሩ ውራይ ናይ መርዓኻ? ከመይ ነይሩ ውራይ ናይ ገዛኻ? ሰላም በለልና ሽኮሪና እታ ጓል ሓማትካ እታ መርዓትካ። ሰላም በለልና ሽኮሪና ጓል ሓማትካ። ኣሰይ፣ ንዓመታኻ ኣብ ጥምቀት እስኪ የውዕለና። ንዓመታ የርእየና ኣብ ጥምቀትካ። ሸቃ ሓወይ ክብለካ ስርናይ ማና። ሸቃ ሓወይ ክብለካ ስርናይ ማና። እንተጽኒሕናስ ኣብ ጥምቀት ግና ባዕልና ኣለና። ተጽኒሕናስ ኣብ ጥምቀት ግና ባዕልና ኣለና። ግርም፣ ግርም። ራስ ጋማ ግበረልካ። ንዓስከ ሕጂ ከዓ ነዚ ቢላ ዓርከይ ሂንድያን እንዲ ዝፈቱ። ቢላ ዓርከይ ኣንታ ቢላ ቢላ። ቢላ ዓርከይ ናታ ቢላ ቢላ። ናማስተ ዶ ክብለካ ሽኩርያ። ናማስተ ዶ ክብለካ ሽኩርያ። ንፈታዊኻ ባስታ ምስ ሽዕርያ። ንፈታዊኻ ባስታ ምስ ሽዕርያ። ንጸላኢኻ ሕማም ሽኮርያ። ንጸላኢኻ ሱዳን ከዓ ነይሩ። ሽኮርያ። ቦባ ዶ ክብለካ ዓለል ተጊል። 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 እንቋዕ መጸኻ ካብ ሱዳን ኢልካ ዕንክሊል ዕንክሊል። እንቋዕ መጸኻ ካብ ሱዳን ኢልካ ዕንክሊል ዕንክሊል። ይኣኽለካ ወነ። ሕጂ ሱዳን ክዛረቡ መዓት እዮም። ምስላ ከም ሱዳን የለን። ሕጂ ሱዳን ፉል ደንጉያቶሲ ፉል ኖርማል ኣብዚ ኣለዋ ኩለን ሽጉርቲ እዚኣ ኣላ ጣዕጣዕጣዕ ናይ ሰከንድ እያ። እቲ ዝኣዘዙ ግን ረሲዕዎ ድሕሪት መፅኡ እቲ ከዓ ኮፍ ኢሉ ተዓልያ መቐፈል ኢሉ። ንሕና ጣሊቡን ፊል ዋላ ጅንስ እያ። ንሕና ሲቲዝን ኢና ሓቲትና ስፉል። ኖርማል ዘረቡ እዩ። ንዓታ ደንቆሮ ኢሉ። ንሕና ጣሊቡን ፊል ዋላ ጅንስ እያ ኢሉ። ሲቲዝን ክትሓትት ክንደይ ፕሮሰስ የድልየካ። ሕጂ ሓደ ጅኑብ ከዓ ጅኑብ ቶም ጅኑብ ሱዳን ትፈልጥዎም ምሳና እዮም ሱዳን እዚኣ ናተ ዲ ሃጊ ተኢልኳ ዲ ሃጊ ኣይትዛረብ እንስሳ እዮም። ናቶም ትህቦ እምበር ክቆትልኻ እዮም። ናቱ ስቕ ኢኻ ትብል ሰዓትካ ከምዚኣ ኣለኻ መፂኦም ፈትሕዋ ብደጉል ዘይሎም ለይቲ ደቂስካ ኣላ ኣይትዛረብ ካራ ኣለዎም ገለ ኣለዎም። ሕጂ ፅቡቕ ክፉእን ጥዑምን ኢና ኣሕሊፍና ኣብ ሱዳን። ሕጂ ብኩሎም ሕጂ ሓደ መሸ ፊልም ማሕከማ ኣብ ሕክምና ኣብ ቤት ፍርዲ ከይዱ ጅኑብ ሰሪቑ ክዳን ተቐዳዲዱ ገለ መለስ ሕጂ እቲ ፈራዳ ይብሎ ኣሎ ኣስማዕ እስመክ ሽኑ ፍትሕያ ፍትሕያ ናይ ጓል እኮ እዩ። ሕጂ ርእሱ ኮርዳድዮም ክዳና ወዲ እያ ትመስል። ሕጂ ወዲ መሲሉ እንተ ኣስመክ ምን ኢልዎ ፍትሕያ ያ ፍትሕያ لا اسم ولا اسم بنت كل واحد اسم اسم. طيب شغال شنو؟ أنا شغال سواق. ريا بلس سايق شنو بالله تبلس أجلا أجلا كمان داير سواق كديك اللي تمشي برايا. ሕጂ እንታይ እዚ እንታይ ስራሕ ኢልዎ ኣውቲስታ እንታይ ትዝውር ስኻ ወደይ ትበለስ ብሽግለታ ብሽግለታ ኣውቲስታ ደልያ እስኪ ግደፋ መይና ትኸይዳ መልሱ ሃገር ጉዳይ ኣይኮነን። መልሱ ምሃብ ገለ በለ ዋ ዋላ እቲ ቋንቋኦም ንኸምኡ ዓድማካ ብጣዕሚ። ጅግኑ በለለይ ጅግኑ በዓል ሜላ። ጅግኑ ዶ ክብለካ ጅግኑ በዓል ሜላ። ነስመራ ብምቁር ዕላሉ ዘውዕላ። ነስመራ ብምቁር ዕላሉ ዘውዕላ። ዝፍለጥ ናብኣ ዓቢ ዕዋላ። ዝፍለጥ ናብኣ ዓቢ ዕዋላ። ትርፎ ጣፍ ከይበልዐላ መሸላ። ጣፍ ከይበልዐላ መሸላ። ኣመስግና ነስመራ ሰላም በላ። ኣመስግና ወነስመራ ሰላም በላ። ወደ ኣለኹ። በሉ ጥዑም ኣይፅገብን እዩ። ህድሞና ነባሪ ምስቶም ፈተውትና ኣብ ሙሉእ ዓለም ዘለዉ ከምዚ ገርኩም ዘራኸብኩምና ምስጋና ብልቢ ብልቢ ይብፃሕኹም። ምክንያቱ መዓት ፈተውቲ እዮም ዘለውና ኣብ ሙሉእ ዓለም። ምስኦም ከም ዘለኹ ሰላም ሰላም ንኩሉ ኤርትራዊ ኣብ ሙሉእ ዓለም ዘሎ ሰላም ይብል። ሓይልታት ምክልኻል ሰላም የውርደልና። ኩሉ ዕሩይ ዘሎ ብርሃን ይቕድሜና። መሸሽ ዓርከይ፣ ኣነ ኸ ኣብዚኣ ብጣዕሚ ልባዊ ሓጎሰ ክገልጸልካ ዝፈቱ። ምሳኻ እንትርፎ ኣብ መገዲ ኣብ ዝተፈላለየ ገለ ብኸምዚ ብስነ ጥበብ ተራኺብና ኣይንፈልጥን ኢና። ኣብ ጎንኻ ኮይነ ምሳኻ ምስርሐይ የመስግነካ። ብጣዕሚ ንፉዕ። እቲ ናትካ ሞያ ከዓ ፈልፋሊ እዩ። ከምዚ ፈልፋሊ ዒላ፣ ፈልፋሊ ሞያ ማይ ደየቋርፅ። ከምኡ ኢኻ እሞ ከምኡ መላእልካ ፈጣሪ። ኣብ ጉዕዞኻ ከዓ ፃዕዳ ፅንሓኻ፣ ሰላም ጉዕዞ፣ ቦን ቪያጆ። ቴንክ ዩ። ድሓር ኣብ መወዳእታ ከዓ ብሓንሳእ ክንሰኣል ከዓ ቅዱስ ቃል ተሓበርና። ዓብዪ ነገር እዩ። ኣብ ኔክስት ይር ተመፂኻ ንኩልኹም ኣይብልን፣ ካብ ብቻ ክመልአ ስራሕ ቁርብ ውሕድ ስለ ዘለና እምበር ኩሉ ካብ ከድና። ዋና እንታይ ክብል ደልየ መሲልካ መሸሽ ሓወይ፣ ከምቲ ዓንቶይ ገሊፀዮ እንዴ ኢልና ብሓንሳብ ኣምላኽ ኣራኺቡና፣ ኣብ ትሕቲ ኣምላኽ ድማ ህድሞና ነባሪት ከምዚ ኢሎም ዳርጋ ህድሞና ነባሪት እንታይ እዮም ዝገብሩ መሲሉካ? ስነ ጥበባውያን ክፋዕ ከይንብል፣ ስነ ጥበባውያን ከይንፈላለ፣ ስነ ጥበባውያን ከይንፋናተት ብውድድር እንዳምሰሉ ብገለ እንዳምሰሉ ብዙሕ ብማዕዶ ኣብ ስክሪን ጥራይ ንፋለጥ ነበርና። ስነ ጥበባውያን ብዝኾነ ሜላታት እናገበሩ ስለ ዘራኽቡና መጀመርያ ንህድሞና ነባሪት ኣዝየ ከመስግን እየ ደሊ። ከምኡ ድማኒ መገሻኻ ኣምላኽ ብሰላም እትኻ እዛ ሎም መዓልቲ ቢልናያ ዘለና ንሕና ኣብ ኣስመራ ኮይንና ክንሪኦ ኢና እዚ መደብ፣ ንስኻ ድማኒ ኣብ ሆላንድ ኮንካ ክትሪኦ ኢኻ። ሼር፣ ላይክ፣ ሳብስክራይብ ካብ ምባል ድማ ኣኸለ ኮመንት ኣሎ ኩሉ ክንርግቦ ኢና። የቐንየልና። ሕጂ ታይም ኣኺላ ኣላ ግዜ። ሽኩረን ጀዚረን ይብሉ ዓረብ፣ ታክሰም ይከብሉ ሽወደን፣ ዳንኪባል ንብል ሆላንዲ፣ ዳንክሽን ይብሉ ጀርመን፣ መርሲ ብሉ ፈረንሳ፣ ግራሰ ብሉ ዘን ጥልያን። የቐንየልና፣ እናመሰግናለን እዞም ጎረቤትና። ሓበን ሓበኒ ትብልዮ ሓልዮት ክውሰደ እንዳለኽዮ። ዝኸበርኩም ተኸታተልትና፣ ከምዚ ክትከታተልዎ ዝጸናሕኩም መደብ ኣዝዩ ጥዑምን ምቁርን ነይሩ። ከምዚ ኣቐድም ኣቢሎም ክብልዎ ዝጸንሑ ድማ መሸሽ ከምቲ ኣብ ዝተፈላለየ ክፋላትና ዝረኣኹሞ ኣብ ዓዱ ዓዲ ባሕሪ ኸድና መደብ ጌርና፣ ኣብዚ ስቱድዮና እውን በዓልቲ ቤቱ ዓዲምና ምቁር ናይ ዕላል ዕላል ኣዕሊልና፣ ከምኡ ዝተፈላለየ መደባት ኣብዚ ስቱድዮና እዚ ምሳና ገይሩ እዩ። ንሕና እውን ደጊምና ብልቢ ኢና ነመስግኖ። መሸሽ ናይ ብሓቂ ኣዚና ብልቢ ኢና ነመስግነካ፣ ምኽንያቱ ምስ ዘለካ ወርቃዊ ግዜ ኣጻቢብካ ሕጂ ካብዛ ስቱድዮ ውፅእ ኢሉ ንኤርፖርት እዩ ክኸይድ። ዝኸበርኩም ተዓዘብትና፣ ክሳዕ ክንደይ የፍቅረናን የኽብረናን እንኮላይ ንዓኹም ዘርኢ ምልክት እዩ። እዚ ድማ እቶም ብሆላንድ ተቐበልዎ ድማ እንኳዕ ደሓን መጻኻ ኢልኩም ብግቡእ ተቐበሉና። ኣብዚ ኣድኪምናዮ የህሊኽናዮ ኢና። መሸሽ ንዓኻ ድማ ከምቲ ጻዕዳ ልብኻ ጻዕዳ ክዳንካ መገዲ መገዲ ቀደምካ ይግበረልካ ክብለካ። ቀኒየልና፣ ቀኒየልና። እወ፣ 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 ሓንሳብ። ከምዚ ክብሎ ዝጸናሕኩ መሸሽ ብዝያዳ ንዓይ ደስ ዝብለኒ ወላ ካብ ዝተፈላለየ ኮመንት እውን ከም ንረኽቦ መሸሽ ኣብ ስርሑ ውፉይ እዩ እሞ ኣብቲ ንኾርዓሉን መንነትናን ዝኾነ ባህሊ ኣጽዒቑ ዝሰርሕ ዘሎ ስነ ጥበባዊ እዩ። ልዕሊ ኩሉ ድማ መሸሽ ለጋስ፣ ለጋስ ኢዱ ቆሪጹ ዝህብ ኣያናን ሓውናን እዩ። ደጊመ ደጋጊመ ከመስግነካ ይፈቱ መሸሸይ። ኣና ክብረት ይሃበለይ። ንዓኹም እውን ቪላ ከምኡ እውን ጅግኑ። ኣነ ሎማዓንቲ ንእሽተየ ካባኹም ዝተማሃርክዎ ነገር ተደኣ ኣሎ፣ እቲ ምክብባር፣ እቲ ምብህሃል፣ እቲ ስጋይ ስጋኻ ምብህሃል። ምናልባት እታ ተዋስኦ ጥራሕ ሒዝና ንዓቢ ንህሉ ንኸውን ኢና እዞም ናይ ሕጂ። እዚ ከምዚ ናትኩም ዓይነት ደኣ ምውድዳስ፣ ክብሪ ምሃብ፣ ናይ ቅድሜኻ ዝጀመረ ነየኻ ድማ ኣዝዩ ዓቢ ትምህርቲ ሂብኩምኒ እሞ ብሽም ህድሞና ነባሪት ከመስግነኩም ፈቱ። የቐንየለይ። ዝኸበርኩም ተኸታተልትና፣ ንሎሚ ቀሪብናዮ ዝነበርና መደብ ነዚ እዩ ዝመስል ነይሩ። ሕጂ ካብዛ ስቱድዮ ውፅእ ኣቢልና መኪናና ጌርና ንመሸሽ ሒዝናዮ ናብ ኤርፖርት ኢና። ሰላም መገዲ። ሰላም ይፅንሑና። የቐንየልና ንሕና ወይ። Thank you። ንስነትከላ ተምሲለ ዝዕበየላ፣ ንስነትከላ ተምሲለ ዝዕበየላ ተምሲለ። ላላ ላላይ ኤርትራና ነቲ ኤርትራና።